እዙይ راديو إيرنا ድምፅ ራዲዮ ኤረና እዩ። ዕለታዊ ዜና ድሕሪ ነዊሕ ዓመታት ዳግም ዝትስእ ዘለዎ መገዲ ኣየር ዩጋንዳ ካብን ናብን ካምፓላ ኣስመራ ቀጥታዊ ናይ መጓዓዝያ በረራታት ክጅምር ምዃኑ ፍሊጡ ዝጅምረሉ ዕለት ግና ብንጹር ኣይተቐሰን። እቲ መገዲ ኣየር ናብ ኣዲስ ኣበባ፣ ጅቡቲ፣ ሃርጌሳን ካልኦትን ብሓፈሻ ናብ 9 ሃገራት እዩ በረራታት ክካየድ። ካብ 1977 ኣትሒዙ ኣብ ስራሕ ዝወዓለ መገዲ ኣየር ዩጋንዳ ብሰንኪ ዝተፈላለየ ምኽንያት ንነዊሕ ዓመታት ደስኪሉ ይጸኒሑ። እቲ መገዲ ኣየር ካብ መወዳእታ ወርሒ ነሓሰ 2019 ዳግም ከም ዝተስአ መንግስቲ እቲ ሃገር ድሕሪ ምእዋጁ ብክልተ ናይ መጓዓዝያ ነፈርቲ ኤርትራ ናብ እትርከበን 9 ሃገራት በረራታቱ ዳግማይ ከም ዝጅምር ገሊጹ። መጅማር ቀጥታዊ በረራታት ካምፓላ ኣስመራ ነቲ ኤርትራውያን በመገዲ ኣየር ግብፂ ብካይሮ ዘካይድዎ ዝነበሩ ኮለልን ገልታዕታዕን ዝበዝሖ ጉዕዞ ክሕፅር ተፅቢት ይግበረሉ። ዩጋንዳ ናይ ኤርትራ ፓስፖርት ንዝሓዙ ብዘይ ቪዛ ካብ ዝቕበለ ሃገራት ኣፍሪቃ ኮይና በሳላዚ ፖሊሲ እዚ ኣሽሓት ኤርትራውያን ናብቲ ሃገር እናጋዓዙ ሓድሽ ህይወት ንምጅማር ይኹን ናብ ካልእ ሃገራት ናይ ምጥያስ ዕድላት ንምርካብ ክኢሎም እዮም። ሕቡራት ኢማራት ዓረብ ኣብ የመን ከተማ ዓደን ዓስኪሩ ዝጸንሐ ገለ ክፋል ሰራዊታ ከም ዝሰሓበት ተገሊጹ። ሮይተርስ ንናይ ዓይኒ መሰኻኽር ብምጥቃስ ኣብ ዘቕረቦ ዜና ወተሃደራት ዝጸዓና ኣውቶቡሳትን ድሩዓት መካይንን ካብታ ወደባዊት ከተማ ብመርከብ ተጻዒኖም ወፂኦም። ኢማራት ገለ ክፋል ሰራዊታ ካብ ዓደን ዝሰሓበት ኣብ መንጎቲ ብስዑዲ ዝድገፍ መንግስቲ የመንን ብኢማራት ዝድገፉ ሚሊሻን ተፈጢሩ ንዘሎ ምፍጣጥ ንምህዳእ ምዃኑ ወተሃደራውያን ተንተንቲ የረድኡ። ብሕቡራት ኢማራት ዓረብ ዝድገፉ ሚሊሻ የመን ኣብ ዓደን ኣብ ዝርከብ ትካላት መንግስቲ ድሕሪ ምቑፃሮም ኣብ ሪያድ ኣብ ስደት ዝርከብ መንግስቲ የመን ዕልዋዩ ክብል ከም ዝኾነኖ ይርስዕን። ሕቡራት ኢማራት ኣብ ኤርትራ ዘሰልጠነቶም ሚሊሻ ናብታ ኣብ የመን ብዕቤት ኣብ ቀዳማይ ደረጃ ትስራዕ ስትራቴጂያዊት ደሴት ሰኮትራ ተዋፍር ከም ዘላ ሰኮትራ ፖስት ኣብ ዝሓለፈ ቅንያት ምጥቃሱ ይዝከር። ስዑድ ዓረብን ሕቡራት ኢማራትን ኣብ ጉዳይ የመን ዝጸንሐን መርገጺ እናተፈላለየ ብምምጽኡ ስዑዲ ነታ ኣብ መሬታት ዝርከብ መንግስቲ የመን ክትድግፍን ከላ ኢማራት ድማ ኣብ ዓደን ዝመደበሩ ንምንጻል ደቡብ የመን ዝቃለስ ሚሊሻ ትሕግዝ ምህላዋ ተንተንቲ ፖለቲካ ዞባ ይሕብሩ። ብስዑድ ዓረብን ኢማራትን ዝተመርሐ ኤርትራ ትርከቦ ወተሃደራዊ ልፍንቲ 31 ሃገራት ኣብ ልዕሊ ሕቲ ናይ የመን ኩናት ካብ ዘእውጁ 5 ዓመቱ ኣውፂሩሎ። ኣብ ሩዋንዳ ደቂ ኣንስትዮ ርኹሳት እየን ኢሉ ዝሰበኸ ኣሜሪካዊ ፓስተር ከም ዝተሰጎገ መንግስታዊ ማዕከን ዜናታ ሃገር ኣፍሊጡ። እቲ ግሬግ ስኮፍ ዝተባሃለ ፓስተር ብዝውንና መንፈሳዊ ትምህርቲ ትህብ ሬድዮ ቅድሚ 1 ዓመት ኣቢሉ ደቂ ኣንስትዮ ርኹሳት እየን ዝብል ትሕሶ ዘለዎ ስብከት ድሕሪ ምትሕላፉ መንግስቲ እቲ ሃገር እታ ሬድዮን በቲ ፓስተር እትውነን ቤተ ክርስቲያንን ደው ክብላ ኣዚዙ። እንተኾነ እቲ ኣሜሪካዊ ኣብዚ ሰለስተ እዚ ጋዜጠኛታት ብምዕዳም ብዛዕባታ ቅድሚ 1 ዓመት ዝተዓጽወት ቤተ ክርስቲያንን ደው ዝበለት ሬድዮን ኣመልኪቱ ጋዜጣዊ መግለጺ ክህብ ኣብ ዝፈተነሉ ዘይሕጋዊ ኣኼባ ወዲብካ ተባሂሉ ብፖሊስ ተኣሲሩ። መንግስቲ ሩዋንዳ ነቲ ህዝባዊ ስርዓት ንምዝራግ ዘንቀደዩ ዝበሎ ኣሜሪካዊ ፓስተር ብንቡኡ ካብ ሃገሩ ከም ዝወፅእ ገይርዎ። መንግስቲ ሩዋንዳ ኣብ ምቁፅጻር ወሊድን ምንጻል ጥንስን ንደቂ ኣንስትዮ ዝያዳ መሰል ዝህብ ሕግታት ብምትእትታው ኣፍልጦ ሕብረተሰብ ኣብ ፍርያምነትን ጥዕናን ንምዕባይ ትምህርቲ ወሲብ ኣብ ኣብያተ ትምህርቲ ክወሃብ ምውሳኑ ብኣኽረርቲ እምነታት ክርስትናታ ሃገር ክንቀፍ ጸኒሑ እዩ። ዜና ኣብዚ ይፍጸም። إذاعة إيرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብፍላይ ከዓ መደብ መንእሰያት ከመይ ትቕንዩ? መደብኩም መደብ መንእሰያት ከም ወትሪ ሓሙስ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ምክትታል። መደብ መንእሰያት ኣብ ሬድዮ ኤረና
كم زذكر أبز حلفة بتخططلي مس منسيات نبرت كامبالا سجبرنا يزته منسيات كنقرب لكم كأننا نيرنا نلوم دما ما أتصلتوا إنه كتكتاتولنا دقيمنا بخبر نعدم. هذه إذاعة إرنا. هنا إذاعة إرنا الدولية. ማለት ከም ሞያና ኣብ ዝተፈላለዩ ሞያ ከም ዘለና መጠን ማለት እዩ ሕልምታትና ከይነተግብር ወይ ሕልምታትና ከይነግድ ዓንቂፍና ዘሎ ነገራት ከነወግዶ ናይ ግድ እንዲዩ ፖለቲከኛታት ክንከውን ዘለና ኩሉ ግዜ ነቲ ኣብ ኩለንተን ነህበን ዘለና ርእይቶ ብዛዕባቲ መሰረት ኢና ንዛረብ ማለት እዩ ብዛዕባቲ ዛዕቤና ስርዓት ክንዛረብ ግድን ስለ ዝኾነ ሕጂ እውን ናብና ክንምለስ ማለት እዩ እንታይ እዩ ሞያኻ ኩሉ ግዜ ብናጽነት ንኸይትገብሮ እንተደኣ ተሓስቦን ከና ኣብነት ኣነ ከም ስነ ጥበበኛ እንተደኣ ብሳንሱር ክሓልፍ ኣለኒ ሓደ ዝኾነ ናይ ስነ ጥበብ ስራሕ ክቐርብ ተኾይነ ማለት እዩ እንጂ እዛ ሳንሱር እዚኣ ኩሉ ግዜ ዋላ ካብ ኤርትራ ወፂኡ ከለኹ ገለ ንእሽተይ ነገር ትገድፈለያ ምሳይ ኣላ ኩሉ ግዜ ሕጂ ምስ ወጻእኳ ነታ ሕልመይ ብትክክል በታ ሞያይ ንኸንጸባረቐ ከዓ ይሽገር ማለት ወይ ድማ ንርእሰይ ከም ፖለቲከኛ ይቆፅራ ጥራይ ማለት ሲ ዋላ እቲ ዘይኮነ ከሎ ነገር ማለት እዩ ቅድሚ ሕጂ ከምታት ነይሩ ንኣብነት ኣብ እዚ ፒሮስትሮኪያ ገለብ ዝነበረሉ ብዝናይ በዓል ሩስያሲ ሓደ ሰብ ኣብኡ ይፅሕፍ ነይሩ ኣብ ጋዜጣ እንጂ ኣሜሪካ ኺዱ ኣብ ሓደ ጋዜጣ ገለ ስራሕ ጀሚሩ ገለስ ምስ ወዳእታ ፅሕፍትስ እንኩመ ሳንሱር ግበሩለይ ገለ ኢሎም እዚ መወዳሕኒ ኮ ሳንሱር ሳይድለኒ ፅሑፍ እዚ ንኸይ ገበርኩም ላዚ ኣይትሕተምን እያ ዝሓሰብኩም ለይ ስለ ዘለኩም እምበር ዝግድን ሳንሱር ክግበር ኣለዎ ድሓር ከምዚ ክትፍዎ ደሉ ይመስሎ ምክንያቱ እቲ ኣብ ርእሱ ዘሎ ነገር ንስ እዩ ሕጂ ኩሉ ንሕና ዋላ ምስ ፖለቲካ ዘይተኣሳሰር ነገራት ኩሉ ግዜ ንገብሮ ምስ ፖለቲካ ብገለ ተጠዋዊዩ ነተኣሳስሮ ከምኡ ባህሪ ኣማዕቢልና ኢና ስለዚ ጌጋ ስእል ኣለና ማለት እዩ ስለዚ ጌጋ ስእል ዘለና ነታ ሕቶ ዝቐረበት መልስሳ ኮይና ንዓይ ትስማዓኒ ኦኬ ወጊድ መባልሲ ግድን ፖለቲከኛ ወይ ያዕምባል ንጸገመካ ነገርስ ግድን ፖለቲከኛ ዘስሜካ ኣይኮነን ፖለቲካ ዘስሜካ ኣይኮነን ኣብ ንሕና ግን ብኸምኡ ዓይነት ኣተሓሳስባ ተሃኒፅና መፂና ነዊሕ እዋን ዋላ ኣብ ከባቢና ገለስ ስቆል ከይሰምዑኻ ገለ ትብል ዋላ ትዛረቦ ከሎስ ኣዝዩ ሓደ እዋንሲ ትንዛረቦ እኮ ብዙሕ ኣይተኣሳሰርኒ ምስ ማለት ፖለቲካ ብቐጥታ ትርጉሙስ ናይ መንግስቲ ኣክቲቪቲስ ምንቅስቃስ እዩ ናቱ ስኻ ብዛዕባ ባኒ ከቢራ ወይ ባኒ ከምዚ ኮይና ኢልካ ተዛሪብካስ ዳዝንት ሚን ክስታይ ኣለዎ ብዛዕባ መነባብሮ ኢኻ ዛርብ ዘለኻ ሕጂ ግን ኩሉ እቲ ናትና ምንቅስቃሳት ግን ምስኡ ዝተኣሳሰር ኮይኑ ሕጂ ንኩሉ ነገርና እንዳተሸቕረርና ንገብሮ ማለት እዩ እቲ ዘገርም ከዓ ዋላ ኣብቲ ስደት ወፂና ከለና ገለ ሕላገት ናይዚ ኣለና ኩሉ ግዜ ምሳና ዝሰርፍ ነገር እዩ ገለ ኣለዎ ኩሉ ግዜ ሕጂ ምስኡ ነተኣሳስሮ ማለት እዩ ክኸውን ኣይነበሮን ወጊድ ክንብሎ ነርና ግን ነዊሕ እዋን ኣብ ኣባና ዝሰረፀ ስለ ዝኾነ ንኸነወግዱ ኣዚና ንሽገረሉ ነገር ኮይኑ ይስማዓኒ ከምዚ ሕልምታትና ኸነተግብር ወይ ንኸይነተግብር ዓንቂፍና ዘሎ ንኸነወግድሲ ግድን ዲ ፖለቲከኛታት ክንከውን ዘለና ኣነ ፖለቲከኛታት ግድን ኣይኮነን ምክንያቱ ፖለቲካ ርእሱ ዝኽእል ዓውዲ ማለት እዩ ሕጂ እንታይ ግን እቲ ዝበለፅ ንሓደ ነገር ክትቃለሰ ተኾንካስ በቲ ትመልኮ ዓይነት ወይ ከዓ በቲ ዘለካ ሞያ በቲ ዘለካ ፀጋታት እውን ከተረኻኽበሉ ትኽእል ኢኻ ግድን ኣይኮነን ብመልክዕቲ ሓደ ፖለቲካዊ ኣገባብ ዝጥቀሙሉ ኣቀላልሳ ክትቃለሰ ዘለካ ሕጂ እንታይ ኣባ ብዚ ሕጂ እውን ኣባና ተደጋጋሚ ዝፍጠር ዘሎ ጌጋታት ወይ ከዓ ከም ሃጓፋት ከዓ ኢልና ክንብሎ ኩሉ ሰብ ሕጂ እንታይ ማስ ዘለካ ተቃውሞ ምግላጽ ከም ሓደ ፖለቲከኛ ኣብ ዓይነ ሰባት ኣቱ ነፍስኻ እውን ከምዚ ፖለቲከኛ ምዃንካ ኣትርዳ ግን ፖለቲካ ርእሱ ዝኽእል ዓውዲ እዩ ማለት እዩ ስለዚ ንሕና ነቲ ሕልምታትና ንኸይነተግብር ዓንቂፍና ዘሎ ንኸወግድሲ ግድን ኣይኮነን ፖለቲከኛታት ክንከውን ዘለና እንታይ ደኣኒ በቲ ንመልኮ ሞያ ኣብቲ ነድማዕ ኣለኻ ክንሰርሕ እንተኽኢልና በዚ እውን ክንዕወት ንኽእል ኢና ማለት እዩ
ኣየድልየናን እዩ ዝብል ምክንያቱ መጀመርታ እውን ነቲ ሒዝካዮ ዘለኻ ከም ሞያ እውን ዝድርዕ ሓደ ናይ ስነ ፍልጠታዊ ትምህርቲ ድዩ ብቕዓት ድዩ ኣለና ድዩ ምናልባት ገጣሚ ክኸውን ይኽእል እዩ ፀሓፊ ክኸውን ይኽእል እዩ ወይ ተዋሳኢ ክኸውን ይኽእል እዩ ነዚ ብመልክዕ ንስኻ በቲ ዘለካ ጥሙሕ ድሌታት ተንፀባርቆ ክኸውን ይኽእል እዩ እምበር ብልክዕ ኣብ ስነ ፍልጠታዊ ትምህርቲ ኣቲናስ ነቲ ንዑ ከም ሞያ ክንሕዞ ዘኽእለና ብቕዓት ኣለና ድዩ እቲ ናይ መጀመርታ ክንምልሶ ዘለና ማለት እዩ ስለዚ ኩሉ ድማ ብፖለቲካዊ ብቕዓት ወይ ና ፖለቲከኛ ምዃን ኣየገድስን እዩ ስኻ እንድሕር ዳኣ እቲ ሞያ ኣሊካ ኮይኑ ነቲ ሞያ ፍቕሪ እንድሕር ዳኣ ኣሊካ ኣብዚኦም ጎይቶኦም ኣይነፀረትን ካን ምስለን ብትኽክል ተሕቶ ማለት ሞያና ንኸይነተግብር ወይ ብሞያና ኣብ ከባቢና ኣብ ዓድና ኣብ ዝደለናዮ ቦታ ከይንህሉ ዝዓንቀፀና ነገር ኣሎ ወይ ኣብ ንኣብነት ኣብ ወፃኢ ሃገር ኮይና ነዚ ዘተ እዚ ክንገብሮ ኣብ ውሽጢ ዓዲ ክንኮነሉ ዘይንኽእል ምክንያት ኣሎ ንሱ ከኣኒ ፖለቲካዊ ጉዳይ ዓድና ማለት እዩ ስለዚ ነዚ ወጊድ ንኽንብል ወይ ነዚ ሽሽ ንኽንብል ሲ ናይ ግድ እንዲ ፖለቲከኛታት ክንከውን ዘለና ምዃን ኣየድልየናን እዩ በቲ ዘለና ብዝተፈላለዩ ኣገባብ ጌርካ ከተንፀባርቆ ትኽእል ኢኻ ማለት እዩ ኣብ ዝኾነ ሕብረተሰባት ሲ እንድሕር ከምዝናትና ዓይነት ሽግራት እንድሕር ተጋጢሙ ዝተፈላለዩ ዓይነት ሙቭመንት ይረአዩ ናይ ጸሓፍቲ ሙቭመንት ናይ ሰኣልቲ ሙቭመንት ናይ ፖለቲከኛታት ሙቭመንት ናይ ዝተፈላለዩ ማለት እዩ ሕጂ ንሕና ከኣኒ እቲ ፖለቲከኛታት ኣይኮናን ግን ነቲ ዘሎ ሽግራት ነቲ ዘሎ ሕማማት ግን በቲ እንድሕር ኣነ ኣብ ስነ ጽሑፍ እንድሕር ተሃልየ እንድሕር ክሪቲሲዝም ዝጽሕፍ ተኾይነ ከኣኒ ክሪቲካል ራይቲንግ ተማሂረ ክሪቲካል ራይቲንግ በቲ ክሪቲካል ራይቲንግ ካኒ ብኡ ነቲ ዘሎ ድኻማት ናይቲ ሕብረተሰባት ነቲ ዝረአየ በደላት ናይቲ ሕብረተሰበይ ነቲ ናይ እምባገነን ስርዓት ዘሎ ሮንግ ኣካይዳ ነቲ ሕብረተሰብ ተኸይዶ ኣለኻ ክብሎ ተኾይነ በቲ ናይ ስነ ጽሑፍ ከንፀባርቆ ዘለኒ ዳ እምበር ግድና ኣይኮንኩን ኣብቲ ዘይፈልጦ ሞያ ከብል ማለት እዩ ሕጂ እቲ ናይ ሙቭመንት ኦፍ ሮማንቲሲዝም ዝበሃል ነይሩ ዳዳይዝም ሙቭመንት ዝበሃል ነይሩ ኩቢክ ሙቭመንት ነይሩ ናይ ቅባእታት ገለ ኣብዚ ናይ ሕጂ ኣብ ዓለማት እቶም ዳዳይዝም ሕጂ መብዛሕትኦም ቅባእቲ ገለ እዮም ነቲ ናይ ቀዳማይ ኩናት ዓለም ዝተፀባረቐ ክስተያት እዮም ዝኹንኑ ዘብሉ ነይሮም በዓል ደድ ኣርት ከዓ ዝበሃል ነይሮም ነቲ ስነ ጽሑፍ ሲ ቀታሊ እዩ ኢሎም ዝኣምኑ ገለታት ነይሮም ብዙሓት ክስተያት እዮም ሕጂ እንታይ እዮም ንሳቶም ፖለቲከኛታት ኣይኮኑን ግን ነቲ ህልቂት ዝጽየንዎ ስለ ዝነበሩ ከምኡ ይገብሩ ማለት እዩ ሕጂ እቶም ሓደ ኣርቲስት መፅኡ ኣብዚ ኤርሚያስ ተመፅኡ ኣብዚ ለቕሊቑ ክስታይ ናቱ ስምዒታት የንፀባርቕ ማለት እዩ ስለ ንሳ ግን ነቲ ዘሎ ሕማማት እንድሕር ተቢሉ ነቲ ናይ መንግስቲ በደላት ነቲ ሕብረተሰብ ንኽገልጽ ኢሉ እንድሕር ኣብዚ ተገጭቡ ሕብሪ እዚ ፖለቲከኛ ኣይኮነን ግን ነቲ ናቱ ዘሳጽዮ ኣብ ውሽጢ ዘሎ ነቲ ሕብረተሰባት ሲ ኣርእዎ ዕሽነቱ ሲ ገሊጹ እዩ ሕጂ እዚ ግድን ፖለቲከኛ ክትኸውን ኣይኮንካን ግን እቲ ነፀብራቕ ግን ንኣብቲ ሕብረተሰብ ምስ ተንፀባረቐ ከም ፖለቲከኛ ይረአይ ጸሓፊ ከም ፖለቲከኛ ይረአይ ጋዜጠኛ ከም ፖለቲከኛ ስኺ ከም ፖለቲከኛ ኣደይ ብማንካ ኣጌራ ከም ፖለቲከኛ ትቁፅር ማንካ ኣጌራ ንሰብኣያ እንታ ሓሳቡ መራሒ ኢላ ተሃሪማቶ ገለ ሕጂ ከምኡ ዝተፈላለየ ክስተያት ኣሎ ንሱ እዩ ሕጂ እቲ ናይ ሰባት ተኣኪቡ ገለ እዩ እቲ ፖለቲካ ዘንፀባርቕ እምበር ክስታይ ኣይኮነን ከይተፈለጠካ እቲ ፖለቲካ እቶም ተንተንቲ ፈተልቲ ነቲ ሕብረተሰባት አንቂሖም ከም ገለ ዓይነት ክስታይ ከምዚ ናይ ሱዳን ብምሉኡ ዋላ ስራሒት ኮኮ ሰራሕተኛ ከይተረፈት ዝወፀት ከምኡ ዝገበሮ ግን እቶም ፖለቲከኛት ዝሰርሑ ኣለው እቶም ሎቢስ ዝበሃሉ ወይ ኢንተረስቲንግ ግሩፕ ካ ዝበሃሉ ንሶም ዘንቀሳቀሱ እዮም ዋላ ታ ኣርቲስት ይኹን ገለ መለገለ ኣብኡ እዮም ዘብሉ ሕጂ ሞያው ፖለቲከኛታት በታ ዓይኒ እቶም ፖለቲከኛታት ኩሉ ሰብ ስለ ዝነቕሐ ከም ፖለቲከኛት ቁፅር ይኽእል እዮም በቲ መንግስቲ ግን ኣይኮኑን ፀገሞም እዮም ጥራሕ ገሊፆም ኦኬ ስለዚ ሞያተኛታት በብዘለዎ ማሕበር ቆይሞም ሲ ንዓመፅ ይኹን ዝተፈላለዩ ምን መጓዕፃፅ ወጊድ ክብሉ ይኽእሉ እዮም ብርግፅ ይኽእሉ እዮም ሞያዊ ምንቅስቃስ እንተዳ ኣምፅኦም ማለት እዩ ወይ
ፍቅሮም ሲ በትሞያም ገይሮም ተዳ ገሊጾም ንጽቡቅ ይኹን ንሕማቅ ተዳ በርኪቶም እቲ መቅላስ ግን ናይቲ ፖለቲካዊ መሪሕነት ክኸውን ይኽእል ማለት እዩ ሕጂ ግድን ፖለቲካዊ ምዃን ኣየድልየናን እዩ ኣነ እውን ይሰማምዐ ማለት እዩ ኣብቲ ሓሳብ ንሓደ ለውጢ ወይ ንሓደ ፅቡቅ ነገር ንክመፅእ ኩሉ ሰብ ኣብቲ ከድማዓሉ ዝኽእል ሞያ ስግር ኢልናስ ታዳ ዓብየት ሽግርና እውን ንሳያ ማለት እዩ ኩልና ከም ሓንቲ ኩዕሶ ነታ ኩዕሶስ ኩልና ኢና ናሃድና ደለና ማለት እዩ ኩልና ኢና ሓደ ዓይነት ብቕዓት ንርኢ ደለና ሕጂ እንታይ ኣብቲ ገሊሾ ሓጓፍ ይርከብ ማለት እዩ ኣብቲ ቀንዲ ጉዳያት ይርሳዕ ሸፍቶም ናሽቱ ጉዳያት ትዛረብ ማለት እዩ ናሽቱ በቃ ንዓኻ ዘየገድሱኻ ኩንሶምሲ ዓበይቲ ጉዳያት ጌርካ ዓብላልነት ከም ዝረኽቡ ትገብሮም ሕጂ እንታይ ማለት እዩ ኩሉ ሰብ ኣብደ ይስርሑ ይኣቱ ኩሉ ሰብ ንኩሉ ናይ ምትንካፍ ባህርያት ይመፅኦ ማለት እዩ እቲ ኣድማዕነት ማዕረማር እዩ ይጎድል ኮይኑ ስማኒ ካልእ እውን ሓደ ሕጂ ናብነት ከም ሓደ ስነ ጥበባዊ ኮይኑ ወላ ኣትሊስት ኣብ ገዝኡ ኮፍ ኢሉ ሰለስተ ቆልዑ ምሁራት ነታ ሃገር እንድሕር ኣፍሪላ ሰብ እዚ ኣብቲ ለውጥስ ኢድ ኣለዎ ማለት እዩ ትኽክል ኣለዎ ኣብቲ ዳቱ ዝኸደሉ መንገድስ ቤል ኣለዎ እዚ ግን ኖ ከምዚ ክኸውን ኣለዎ ኩሉ ሰብ ክግደስ ኣለዎ ገለ እቲ ተገዳስነት ምስቲ ነቲ ስርዓት ዝፀረፈ ምስቲ ንዓይ ዝተረኣየኒ ክረኣየካ ኣለዎ ከምዚ ክትዛረብ ኣለካ ገለ ሕጂ እንታይ ማለት እዩ ኩሉ ነገር ናብ ሓደ ዓይነት ታሽሙ ናይ ምኻድ ባህርያት ኮይኑ ይስማዕኒ ሰው በብሞይኡ ዳ እምበር ኩሉ ሰብ ናብቲ ሓንቲ ሕጂ ፖለቲካ ማለት ካል መግለፂ እንዲዮም ድህቡናት እዮም ፖለቲከኛታት ገለ ፖለቲካ ማለት እኮ ማሕበራዊ ህይወትካ እንዲዩ ገለ ግን በቲ ዝርድአና ክንዛረብ ፖለቲካ ማለት ካልእ ጉዳይ እዩ ፖለቲካ ማለት ካ ኣይኮነን ንህዝቢ ከምዚ ለውጢ ደምፃሉ ፖለቲካ የታልሎ ኣርትኻ ትሕዞ ማለት ኣርቲስት ብናቱ ኮምፒተር ዝኽእል ሰብ ብናቱ እቲ ገጣማይ ብግጥሙ ገለ እንድሕር ከይዱ ግን ዝያዳ እቲ ሕብረተሰብ ኣድማዕነት ይረክብ እቲ ለውጥታት ይመፅእ ሓጓፋት እውን ኣይህሉን ኮይኑ ይስማዕኒ እቲ ንፈልጦ ኣለዎ ኣብቲ ናይ ፖለቲካዊ ሎ ናይ መንግስታዊ ኢቭን ወላ ቀሺ ንባዕለሲ ፖለቲከኛ ክትብሎ ትኽእል ኢኻ እቲ ሰብሲ ሰብ ኢኹ ከምዚ ክብር ይብሎ ኣሎ ማለት እዩ ፖለቲከኛ ማለት ሓደ ሰብ ፖለቲከኛ ተባሂሉ ክመፅእ ኮይኑ ሲ እቲ ህዝቢ ዝሰኣኖ እዩ ከምዚ ኢኻ ዝብሎ ማለት እዩ እቲ ህዝቢ እቲ ዘይብሉ ትነፀብራቕ ማለት እዩ ከምዚ ጋይድ ገብሮ ማለት እዩ ከምዚ ኢኻ ብሎ ማለት እዩ ሕጂ እሱ ከምኡ ገብር ትኾይኑ ስነ ጥበበኛ ዲ ወላ ካልእ ማለት ብብሞ እዩ እስኻ ከምኡ ጋይድ ክገብር ይኽእል ሕጂ ኣብ ፖለቲከኛ ዘይኮነስ ብዙሓት ፖለቲከኛታት ኣለዉ በቲ ሽሞም ፖለቲከኛታት ትባሃሉ ይኽእሉ በቲ ተማሂሮም ድዮም ወላ ክስተያቢሎም ማለት እዩ ኣብ ማሕበራዊ ህይወትና ወላ ተሪእኻ ከማሲ ኣብ ነፍሱ ከፍናሲ ሓደ ፖለቲከኛ ኣለና እዚ ሰብ እንታይ እዩ ፖለቲከኛ ተባሂሉ ኣብቲ ናይ ፖለቲካ ጠሊቑ ስለ ዝግደስ ማለት እዩ እንታይ እዩ ሙሉእ መዓልቲ ግዜ ይህበሉ ገለ ብለሉ ማለት እዩ ሕጂ እቲ ገሊእ ሰብ ብእዝኒ ሰምዑ ይኣኽሎ ከምዛ በዓሉ ፖለቲከኛ ዝኾነ ይመለ ማለት እዩ እንታይ ማዕቂ ፖለቲከኛ ግን ዝበሃል ማለት እዩ ፖለቲካ ከምፓሽን ሒዝዎ ሙሉእ ግዜ ሂቡ ዝሰርሓሉ እዩ ከምኡ ክሳዕ ክንዲ ዝኾነኻ እቲ ሰብ ካሲ ከምዚ ሊፕቶን ኣትዩ ክወፅእ ዘይኮነሲ ፀጉዑ ክሕዚ ዝግባእ ማለት እዩ ፀጉዑ ሕዚ ኮይኑ ግን እንታይ በቲ ኣነ ሞያ ከም ዘለኒ ሞ ግን ብኡኻ እታ ብርዕሲ ብርዕን በዕላ ፖለቲከኛ ዝኾነስ ክትገብረላ ትኽእላ ማለት እያ ከምኡ ኻሲ ክኸውን ግባእ ነይሩ ማለት እዩ ከም መንእሰያት ኣብ ወለዶና ዝተሃንፃ ኣዎንታዊ ነገር እንታይ ኣሎ توي تتقيسها نيراني نعم تتقصت قد انت كده عن كان حبنا له بالتاريخ سأسسرت دي زي سني تاون تا تبهال نجر بفلا يا بناتنا جنريشن ومالت زن سي كشبناينا زن تهانيصنا كم من اساس زن تلابسنا لنا هنا اونتاوي كون نبلو ነገር ተሎ ኣብዚ ዘሎ ኣብዚ መድረኽ ዘሎ ወለዶ ኣዎንታዊ ዝተሃንጾ ነገር ኣሎ ክንብል ኣይንኽእልን ወላ ሓደ የለን ዝዓነዎ ነገር ግን መን የሎ ማለት እዩ ሕጂ ነቲ ዝዓነዎ ነገር ዝተነቕሎ ነገር ንምትካል ግን ካብቲ ፍርሕ ተጋላጊሉ ኣብዚ ሕጂ ዝዓመት እዚ ከም ዝረኣኽቦ ካብኡ ተጋላጊሉስ ናብቲ ኣዎንታዊ መድረኽ ዝቃለስ ኣብ ጉዕዞ ዘሎ ኮይኑ ግን ይስማዓኒ ክሳብ ዛ ቅድሚ 11 ወርሒ ዝነበረ ግን ዝሕፍሮ ለኣምበር ኣዎንታዊ ጌሩስ ዝሕብኖ ኣዎንታዊ ጎንታት ኣለዎ ኣብዚ ሕጂ ወለዶ ዘሎ መንእሰይ ክብል ኣይክእልኒ ካባይ ጀሚረ ማለት እዩ ተመሳሳሊ እንታይ ኩሉ ግዜ ሲ ንኣብነት ኣይንፈላለ ኣልዒልና ነርና በቢግዚኡ ፅሒፍዋ ካብ 41 51 61 እናበል ናይ 10 ዓመት ንኣብነት ድሕሪ ተወሰነ 34 ዓመታት ንበል ሓንቲ መፅሓፍ ተረኣ ወፅያ ናይ ታሪክ ናይ መንእስያት ናይ ኤርትራ ትብል ንኣብነት ካብ 2000 ስጋዕ 2020 እንተደኣ ወይ ካብ
توصلنا 10 عامات مصحف انت حاتماسي اذا مصحف زي تايت بالله لنا ننببا نفتن زبال تاريخ سفراي كلني مالسي ازيو كمزي عاب نجر قال تذكر نجر قال كله قال خبيدي مالتي اجيت عندي كنت صفون خل سنتي بدحر حجي متن كغبر نزقل نجري مالتي ስለዚህ ታነጽና ነገር የለን እንባል ዳን አዚዩ ወሕድ ይኹን ዝኽእል ካብቱ ውሕድ ሓደ አወንታው ዝበሃል ዘሎ ማለት እዩ ሕጂ ኩሉ ሰብ ወጪ ኢሎም ማለት እዩ ሕጂቲ ኣወለዶና ማለት ዝኾን ዘለሲ ኣብዚ ሕጂ ዋን እንተኮይኑ ሕጂ ከምቲ ዝበሎ ተስፊት ቅድሚ 11 ወርሕ ዝሕፍር ነይሩ ማለት እዩ ብድሕሪኡ ግን እቲ ሰብ ሰሚሩ ኩሉ እቲ ቃንዙ ኣብ ውሽጡ ደጊልዎ ነበረ ብሓንሳ ይኣክል ኢሉ ሰሚሩ ክዛረብ ምኽኣሉ ኣነ ኣወንታው ክብሎ ማለት እዩ ማለት እዚ ምስማር ናይ ሓደ ሰብ ናይ ትኩሉ ሰብ ማለት እዩ ኣክል ምባሉኻ ናይ መን ውፅኢት እዩ ናይቲ ቅድሚ 11 ወርሕ ዘጋጠመ ማለት እዩ እዚያስ ኣወንታ ነይራ ክብላ ክእል ኣነ إرنا هنا إذاعة إرنا الدولية ምናልባት ከምዚ ደሊኻ ገለ እዩ ከምኡ ገይረ ረኺበ ምናልባት ከምቲ ኣወንታዊ ነገር ሕጂ እኳ ዝተሃነፅና ይኮንኩን ክብል ምክንያቱ ዝሃነፀና ሰብ የለን እየ ባዕሉ መንእሰይ ዝሃነፆ ነገር ግን እንታይ ይህሉ እንድሕር ተይልና ግን ማለት ብዙሓት መንእሰያት እቲ ናይ ኤርትራ ካብ ኤርትራ ምስ ወፅሲ ኣብ ደገ ኮይኖም ብዙሕ ሞያታት ዘጥረዩ ወይ እውን ብሞያታት ከዓብዩ ዝኽኣሉ መንእሰያት ኣለውና ማለት እዩ ሕጂ ካብቲ ገለ ንምጥቃስ ኣብ ኤርትራ ካሜራ ምስ ናይ ኤዲቲንግ ካሜራ እዚ ዕድላት ብሓፈሻ ምስ ናይ ታሽም ዝተኣሳሰር ቀሊል ኣይኮነን ኣብኡ ዝረኽቦ ዝነበረ ሰብ ከምዚ ገለ ድሓን ዝኾነ ዕድል ዘለዎ እዩ ሕጂ ኣብ ደገ ግን ከምኡ ዓይነት ሞያታት ብዙሓት ክፈርዩ ክኢሎም ማለት እዩ ሕጂ እቲ መንእሰይ እንታይ እዚኦም ከም ሓደ ኣወንታዊ ነገር ንዑ ኣብ ማሕበራዊ ሂወት ከድልይዎ ንዝኽእሉ ነገራት ካብ ባዕሉ ኣፍርዩ ተጠቃሚ ክኸውን ክኢሉ ማለት ንኣብነት እዚ ኣብ ከም ኤርትራውያን መርዓ ጥምቀት ዝግበር ኣብ ክንዲ ካልኦት ዜጋታት መፅኦም ነቲ ናይ ድግስ ወይ ከዓ ነቲ ኣጋጣሚ ስኢሎም ኣቀናቢሮም ዝህቦም ባዕሎም ኤርትራውያን መንእሰያት ነዚ ዕድላት እዚ ኣብ ደገ ነቲ ሞያ ተማሂሮም ነዚ ሞያ እዚ ከዓ ፈጢሮም ከዓ ክገብሩ ክኢሎም እዮም ማለት እዩ ንባዕሉ ካልእ እቲ ናይ ሜድያ ከዓኒ ኣብ ኤርትራ ሓንቲ ሜድያ ኣላ ማለት እዩ ሕጂ ነቲ ኣብ ኤርትራ ዝነበረ ሓንቲ ሜድያ እውን እዚ እውን ኣብ ደገ ክሳብ 3-4 ኪኑ እውን ከም ዝኸዳ ገይሮ እውን ከብሪዮ እዚ እውን ሓደ ካብቲ ባዕሎም መንእሰያት ወይ ከዓ ካህንፅዎ ዝኽእሉ ብኣወንታዊ ነገር ክንጠቕሶ ንኽእል ነገር እዩ ማለት እዩ ካልእ ሕጂ ዝቀላቐልካ ኣሎ እቲ ናይ መፅሓፍን ናይ ምንባብ ሸውሃት ከዓ ዝተኸፍተሎ ማለት እዩ እዚ እውን ሕጂ ብዙሕ ግዜ ዝወለዶ ኣየንብብኒ ይብሉና ከምዚ ትራጀዲ ካሊእ ገይሩ እዩ መፅኡ እቲ ናይ መፅሓፍ ምንባብ ከዓ ብገለ ሓደ ሰብ ብዛዕባ ሓንቲ መፅሓፍ ተምሳጡ ክፅሕፍ ምስ ጀመረ ሰባት ከዓ ብዛዕባ እታ መፅሓፍ ኩነታት ሓቲቶም ከዓኒ ነቲ መፅሓፍቲ ክውኑ ካብን ናብን ከዓ መፅሓፍ ከዓ ከም ህያብ ከዓ ክቀባበሉ ከዓ ንርኢ ኣለና ማለት እዩ እዚ እውን ሓደ ካብቲ ኣወንታዊ ነገር ኢለ ክገልጸ ስለዚ እዚ ዝሃነፀና ኣካል ኮይኑ ኣሎ ኮይኑ ዘይኮነስ ባዕልና ንሃንፀ ዘለና ባዕሉ እቲ መንእሰይሲ ባዕሉ በቃ ነቲ ዝሰኣኖ ነገርሲ ባዕሉ ግን ክፈጥሮ ክኢሉ ኣሎ ብዙሕ ነገራት ክፈጥር ጀሚሩ ኣሎ መርኣያን ዋለ እዚ ንባዕሉ ዝሕጅብ ዝተኣኪብናሉ ዘለና እዚ ናይ ከም ናይ ጀቱሩስ ኣብ ኡጋንዳ ቀሊል ነገር ኣይኮነን እዚ ማንም ሓደ ሓይሊ መጽ ይኮነን ግን ርእስ መንእሰያት ነዚ ፈጢርዎ ማለት እዩ ኦኬ ናብ ተወጽላ ርእስትና ክንሰግር ኢና ደጊመ ነዚ ኣጋጣሚ ዝተሓባበሩና ጀቱሩስ ብሽም ተኸታተልቲ መደብ መንእሰያት ከመስግኖም ፈቱ ንዓኹም እውን ክቡራት ኣጋይሸይ ክቡራት መንእሰያት ወጻዓ ከም ዘለና ኩላትና ስሚርና ኣለና ኣብ ከም መንእሰያት ከም ተወጻዕና ዘይዕድለኛታት ወለዶ ከም ዝኾና ኣብዚ ግዜ እዚ ኣብዛ ዘለናዮ ኩነታት ናይ ግዳያት ስምዒት ድዩ ስምዓና ዘሎ ወላ ናይ ተግበርቲ ስምዒት ይስምዓና ዘሎ ስምዒት መንእሰይ ኤርትራ ኣብዚ ግዜ እዚ ከመይ ይመስል ግዳይ ናይ ምዃን ስምዒት ውጹዕ መንእሰይ ዘይዕድለኛ መንእሰይ ናይ ምዃን ስምዒት ድዩ ስምዖ ዘሎ ወላስ ናይ ሕራነ ስምዒት እዩ ዘሎ ወይ ሕልምታቱ ንምምላስ ወይ ዝወጽዖ ኣካል ንምውጋድ እዩ ዘሎ ስምዒታቱ ዳርጋ ኣብ ተፈራረቀ ስምዒት ኢኻ ክትብሎ ትኽእል ማለት እቲ ቪክቲም ይኸውን ስምዒት ኣሎ ኩሉ ግዜ ግዳይ ኮይኑ ይስምዖ ሰብ ምክንያቱ ግዳይ ስለዝኾነ ወላ ሓንቲ ካልእ ምክንያት የብሉን ቪክቲም ናይ ንኣብነት ሓደ ኣብ ኣገልግሎት 10 ዓመት ዝገበረ ሰብ ወይ ኣብ 10 ዓመት 2 ዓመት ዝገበረ ሰብ
قداي حجي إذا خاق سمعوا قدناتي مالتي تايب تقداسي نزي إنرجيس بخمي دايركتي غبرو وي بخمي كل جزء خاب أنا وطعي إلو هنا برزي كونس كل جزء نتي إنرجيس من بخمي دايركت جيروسي ناب ربحه غيره يخيل أنا بالخيل نعمت حجي تسمعيت على كل سب بسلالو بسلانا تي زحلفو عمتات ألو سمعيت ألو كل سب نزي حكو زقل زخونه قستايا لان مالت مسانا زنبريون تناي زناي فيكتيم سمعت أبز تعبيت راح نتعاطو زلنا وين سمعنا الناس بخميسي نخلق نربح على زقل نجر نغيره قلب النالبات مدقتي بقول سمعتنا أنا فيكتيم زلنا بقول أخفار الله فيها تغينه اوكي كل سب سين الناتو وطع له مالتي تي زعابي اموري كل سب تنكيفو امورو كالاي كابتناي ادمه مالتي بتناي غزي كل سب سي بتناي وتدرنا دي ولا بزح نغرات مالتي ولا مسحفت خوينو خلكو حدا نغر زي قسان ناي امورها قسانت مسان كان يرو شلب قلب نيرتي مملوز ناي سوات مالتي ولا افريكا وتي خمان كومي مغنياتو سي ابعدكم زي رخبس ولا مسوت خماسي ابقري وركب خلخوني كن عادخاني مالتي حجي حران له كل سب تحلف مالتي بزح زخسرو نغرات له نزخ مولت خاب بزح صعر وسري معناته قداماي نغر كملس كبوتي تحدثو انا اموري مالتي وجتا سمعتنا ግን ናይ حرانه سمعت دي زلنا ولاس ናይ قدايت ናይ مخان مالت قداي مخانن ودي مسك ودي كم زلخه مفلاط طرحن ودي كم وداق متسام حسابن ببيني حجي كل سب ودي غندي ولا مسوته خاكو كابت زورو ختسيلو زورو اسبونالو يا تسوي ولا هيوتو بزحات استفولو مالتي زو سوازي متعني حدا وتيت يوم ناتي زحلف نورو مالتي توصعت نورو مالتي حجي ناي قالي سب كتو خلاها كن بحفش مالتي قالي سب كابت علامو سنكلكل زبللو بزحات ولا زاتو يرباسي كاب قد خوت تخلو حدا سبسي حدا لوتي لي توص تلو تقاتي سانوت زخسروسي كمولسو مالتي قالهم حجي ابزي زوتو له نبز خف درجه مالتي ابزي تدلي ولفتات كان مال زاتو مالتي ولا مسحاو خام خان قال بزح خستاي نغرات على مالتي قالي سبكا تري خلخا الو تزمولسو تسانو تناي تمرت ادلاديو تناي امرو تادسو دي كل نغرات مالتي اسخا زمولسو له زيركا كنت خاط مس ابت فاينل كنت تكون كانت خا درتي خاط ملس تحران ناتكاس تزبول لك هاكزيسي زبلعك حدا ولكسب يبلعك منقسيت بحفشة قالي هاجر قالي كنا حدث بقول كسبي منقسيت زخون زل مالتي نزي حرانو له إزغا وعيله حديرو وداغي ترفوني نزي حنين نيز بلامبر بخال مال زخسر عبد الجم صوته أمالي سوي اوكي حرانة بتبدالي حرانة بتبدالي جن ده حسس مثلا زي قدايت لزهونك أبت مال تنبر من بال صباي كونن مثلني أتي زحلفة كله تماهير كله بغامي يخاف التحكتم تسوي دمانابتي نحران تخيد مدرخي إليز أمن اللو مالت سلازي أبتانا يحران يا مغنياتا أمنايت مالن تدا نيرنا نايقدايت سمعيتاتينا قنان صبارق مالتي بعد تغلال الخرق خلو بمنسيات إرترا مالتي بستفل عليه خونتات زلو كم تزبلو دندنون كود كتسقبلون زودق بزح ببزح مدرخات حلفالو تمنسي غنا بزلو خم زلو خوينو ناي قداي سمعيت دو ينصبارق الله ولا ناي محران سمعيت ناي محران سمعيتي زنصبارق برقصكا كومي يخون زلو مغنياتو نلوطي لنتدا كم مجمرتو كاب عد وصي تنايت مال زحلفو مدرخات ناي قداي ناي مخان سمعيتات نسو كرسع له مالت هيكون كنتي ناتي يرردا زلو ابو كون كان كتنبر زلك نتناي لومن نصبح نطميتكا كن ابتناي محران وي دما ابتي كمصالو تبلو لوطي او كتدب زلك مسلني ماسي ابت حساب زلو زلو يعني ناوي سمام ابزا غيت مهنات حج انت يتزلو اتي بفلا ابزا حصير زمص زلو تمقيرات يلا نوري زلنا مالتي تسمعيتات ناي تسوي كاتي منفس غنا كمزي قداي كوينو امست مثال دي زلو ويس حدا نجر نخنقبر ام بقاسي زلو عند حرجاتيلنا بزح اوان زربلو زنبر نامنت استمهار اكل وي كات خفل زغل اكل دقيس له بحنير
ኣብዚ ውሽጢ 6 ወርሒ ግን ብዙሕ ምቅያራት ከኣመጽ ኣሎ ማለት እዩ እዚ ሕጂ እንታይ ዘርእየካ እቲ መንእሰይሲ ነቲ ዝነበሮ ናይ ግዳይነት ስምዒት ገዲፉ ወይ ከዓ ወንዚፉሲ ኣብቲ ናይ ሕራነ ወይ ከዓ ኣብቲ ናይ ክገብር ዝተኸስረ ዕድላት ኣብ ምምላስ ንኸምልስ ኣብ ወፍሪ ወይ ከዓ ኣብ ምጅማር ኣሎ ክብል ይኽእል ሕጂ ነቲ ኩሉ ሽግራት ኪኖ ካብ ስድሪኡ ወፂኡ ነቲ ኩሉ ምድረ በዳታት ናይቲ ኩሉ ኸርተት ናይ ስደት 5-6 ዓድታት ሃገራት ነጢሩ ተናጢሩ ገለ ስቲል እውን ተጸጊዑ ኣብ ዓዲ ጓና ኮይኑ ነቲ ግዳይነቱ እቲ ናይ ምስትምሳል ግዜ ንኩሉ ስዒሩ ሕጂ ኣብቲ ናይ ምሕራን ግዜ መድረኽ ዝበጽሐ ኮይኑ ይስማዓኒ ወላ እውን ቶም ብትምህርቲ ብዕድመ ዝዓብዩ ተሸኪሎም ከለዉ እቲ መንእሰይ ነቲ ለውጢ ኣብዚ ዝሓለፈ 11 ኣዋርሕ ዝረኣናዮ እቲ መንእሰይ ክስታይ እቲ ኣላዓይልዎ ወላ እውን ኣብቲ ነቲ ናይ ምሕራን ነቲ ዝነበረ ሽግራት ናይቲ ምብዳህ ዳ እምበር ናይቲ ዘለዎ መንእሰይ መንፈስ ናይቲ ሪቨንጅ መንፈስ የብሉን ከማንቲ መንእሰይ እቲ ዝዓበየ ወለዶ እዩ እቲ ናይ ሪቨንጅ መንፈስ ዘለዎ ሪናዮም ኢና ከዓኒ ወላ ኣብዚ ናይ ዝሓለፈ እውን እቲ መንእሰይ ንእሽተይ ወለዶ ትናትና ወለዶ ይኣክል ኢሉ ነቲ ክስተያት ነቲ ዓበይቲ ሓሳባት እቲ ናይ ዶብ ይኹን እቲ ናይ ቋም ይኹን ካልእ ይኹን እንዳተዛረበ ከሎ እቶም ዓበይቲ ግን ነቲ ክስታይ ነቲ ሲስተም ናትና ወለዶ ተጠቂሞም ምትእኻብ እንዳገበሩስ ናይ ሪቨንጅ ኻሪና ሓደ ክልተ 10 ገለ ዓመት ብሪቨንጅ አንክሊ ላቢሎምናስ ሕጂ ኣኸሙ ሕጂ ተወለዶ ትናይ كيف ዝበን ትናተይ ወለዶ እንኳ ከማ ናተይ ወላ ውጽዕ ይኹን ሲን እንኳ ናተይ ወለዶ ኾነ ዝብሎ ነቲ ሪቨንጅ ኸይበለ ይኣክል ቋሚ ተግበረልና ዶምና ኸይተሓንጸጽ ሰላም ኣይ ሰላማይ ኩናት ትብሉ ነርኩምሽ ንስ ተወዲኢ ምሽ ራይት ኦር ሮንግ ቁንዕ ይኹን ጌጋ ተወዲኢ ምሽ ሕጂ በሉ ይኣክል ኢሉ ኣምጺዎ ማለት እዩ ሕጂ እቲ ናትና ወለዶ ኣብቲ ናይ ሪቨንጅ ከምቶም ናይ ዓበይቲ ከየዳሃበ እቲ ናይ ምሕራን እቲ ናይ መሰል ክስታይ ምግባር ብሃገሩ መንነቱ ኣለልዩ ናይ ምምላስ ቃልሲ መንፈስ ሲ ኣብ እዩ ዘሎ ኣብዚ መስርሕ እዚ እዩ ዘሎ እየ ዝብል ብዙሕ ካልእ ዝብሎ የብለይ ይቕኒልና ፊና መብዛሕትና ብዘለና ኣብ ስነ ጥበብ መብዛሕትኩም ብሓፈሻ ኣብ ስነ ጥበብ ዝተፈላለዩ ንጥፈታትኩም ተካይዱ ዘለኹም ሰባት ኢኹም ከምኡውን ካልኦት ከም ስነ ጥበባውያን ኣበርክቶ ብፍላይ ከዓ ኣብ ከተማ ካምፓላ ኣነ ብዓይነይ ክምስክሮ ዝኽእል ስነ ጥበብ ትንሳኤ ስነ ጥበብ ሃገርና ክብሎ ደፍር ማለት እዩ ኣበርክቶና ኣብ ህሉ ኩነታት ከመይ ኣሎ ትብሉ ኣላ ማለት እዩ ሓፈሻ ኣብ ስነ ጥበብ ዓድና ዳ ኦኬ ኣብ ስነ ጥበብ ዓድና ተሪኻ ሕጂ ካምፓላሲ ዳርጋ ሕጂ ቢቢሲ ኸማን ወፃ ነይራ ሲነማ ዝመራ ሳብ ካባላ ጋላ ማለት እዩ ሲነማ ዝመራ ስመዓል ናይ ስነ ጥበባዊ ነይሩ ካባላ ጋላ ኸ ዝረኣኸ ማለት እዩ ሕጂ ዝበዝሕ ስነ ጥበባዊ ዝኽገብር ዝኽእል ዓቕሚ ዘሎ ኣብዚ ዘሎ ማለት እዩ ሕጂ ዝዓዲ መምፅኡ ናብዚ ቀዳማይ ነገር ሰላም ኣለዎ ድሓኒ ማለት እዩ ዝኾነ ነገር ትገብር ሲ ሙቹ ባይታ ኣለካ ማለት እዩ ኣብ ርእሲኻ እቲ ሰብ ናብዚ ዝወፅእ ገሊኡ እቲ ድምፁ ተዓቢሱ ዝነበረ ስነ ጥበባዊ ወፂኡ እዚ ምክንያቱ እቲ ዝነበሩ ሃገር ሲ ኣብቲ ሳንሱር ገለ ክደፍሮ ዘይክእል እዩ መፅኡ በቃ ምሻሎ እቲ ብርዑ ክትገልጾ ትኽእል ሲ ኣብዚ ብርዑ ኣብ ሊሕ መፅኡ ማለት እዩ ሕጂ ብዙሓት ኣለዉ እዚ ደረፍቲ ኣለዉ ተዋሳኣት ኣለዉ ገጠምቲ ገለ ብዙሓት ማለት እዮም በበይና ዓውዱ ሕጂ ኣብ እቲ ማስ ሜዳ ዝወፁ ዘሎ ከምዚ ዝረአ ዘሎ ማለት እዩ ወላ ብሕጂ እውን ብዙሕ ተሰሪሑ ሲ ኣብ ምውፃእ ዘሎ ኣሎ ማለት እዩ እዚ ሕጂ ሓደ ነገር እቲ ኣሎ መሲልካ ሰብ ካምፓላ እዚ እቲ መብዛሕትኡ እቲ ስቶርታት ሰሪኻ ወላ ኣብቲ ናይ ድራማ መሲኻ ወላ ኣብቲ ክስታይ ገለ ሓፈሻ ምስ ናብራ ናይ ካምፓላ ዝገልጽ ማለት እዩ እቲ ሰብ ተነባብሩ ከመይ እዩ እቲ ገርጨውጨው ተቓንዙ እቲ ዝዛረቦ ማለት እዩ ከምዚ ሕጂ ንባሃሉ ዘለና ሲ ኩሉ ከምኡ ዘተኮረ እዩ ግን ዜርካ ኣብታ ሶሉሽን ኣባ ክትመፅእ ከለኻ እንታይ ንኸውን ኣለና ከመይ ይምለስ ማለት እዩ እቲ ኩሉ ነገራት ከ እቲ ዝኸሰርክያ ማለት እቲ ድምፅኻ ዝዓበስክያ ኸ ብኸመይ ተወፅኦ ብኸመይ ዓይነት ዳርጋ ኩሉ ዝስራሕ ዘሎ ማለት እዩ እዛ ስዋይ ከዓ ከምኡ ስለ ዝኾነ ኣብ ኩሉ እቲ ስነ ጥበባዊ ውህደት ዘሎ ማለት እዩ ልዕሊ ማ ንምሽት ኣብ ስነ ጥበባውያን ሲ
بتاع وحدة الله نحن حدي زراخ زوهدة سنة وين زي ما تبتهلو كنت من إسات بعدنا بحفشة أنت عين تبركته خلو قليل كتحسب حجيت ناي سنة وين زول حجي كل سبت ناي لو تي أبركته حجي أبركته حدا نقدر تفليت كاس مسخذ اللي خاطبته قايد تقبره مالدي سخاء أنا خالي خبره مالتي حجيب جنرالايز كم تقول ناقن أبتي زولتني ماس ميلاسي أب فيسبوك دي ولا يوتيوب ولا بزحت له خو مسرح مالتي تسفيت له ولا فشال له كلام مالتنا بزحت له ولا تناي دراما متأخر المحجسي زعابتي كوميديات ولا تسيرس تبعي لسه سرعة أبزينير مالتي كل سبسيتي أتينشنو سي نازي كيرو مالتي كامبالاس أفريقيا مسمو خاناسي مو خمسي كامبالاس سلامي أو زلهم من سيكا تأكيبو ولا تسنتوا تبعي لسه نزينا حجز حلف نبرسي يأكل له تحرانو بمولي أسمع مالتي تم زبوز حسي ناي من سياتي أكل لهم زسمعوا تبوانسي أب كامبالا يمزلو أوكي يا مخاتي أبولا تبرحسي مسفرحهم كلهم مخازي أفنشا خلوا مالتي توهدة تخاب خومي كتصال زلوا مالتي ناي كامبالا ودخلاني كمزي سنة طباباوያን ምስ በልክሲ ምስኣ ናይ ከም ድመፀትን ማለት እዩ እዋ ከምዚ ኣይወሓዶን ካነት ሰብ እቲ ኣክል ድብል እቲ ካልእ ብዙሕ ነገራት ኣይወሓዶን ኣነ ግን ከም ስነ ጥበባውያን ኮይና እቲ ንሓደ ስነ ጥበባዊ ክሕተት ዝኽእልን ሓደ ስነ ጥበባዊ ከበርክቶ ዝኽእልን ግን ንገብር ኣለና ኣይብልን እየ ማለት እዩ ብናተይ ክሪኦ ከለኹ ብልክዕ ናይ ኩሉ ሰብ መዝሙር ኢና ንዝምር ዳ እምበር تي سب كريو زيكل ويكات كل جزء أدفانتج نحد أرتيست نبلو لعل بوليتيكيات لعل حزبي لعل كل نجار زريو ناتو أنجلات على كم إكزامبل كأخطأصو زغلسي أبي أرترا كل ندليو من أسي نهانت ولا نادينا كلا نبل مالتيو حجي نبي حكي كم زي نسرح لنا ندحري لسه أخي تخون ما بدع موجن تي أبزرلو يحيش كفتي أب كان أدرلو قرب إنك أساسا ولا فتي حدنت كمان زيادة أبز عدي دس بلا كماتي كل سبب حسب كوفيلو نايم حلال نايم التحقيق جاز قال كوميتات صبوا منفس تريخا مالتي أول كتو هجتك خون خل مرسات منك وي أو حاجة زيادة سنة أبغى وقت بالكلاغس أو يتحيلوا مالتيو معناته حاجة أنا أنت إذا حسب زلقوا لو تنبلا لنا نتزمت لو تيز خون سبنا خلوات كبر زلو نقولات منات بزاز اللي نقول نبرسانات شكي من عدنا ذاتنا نحن حنا نبلا على المنقديو كمت مالتيو نوسي كونان زي بالنا زي خمزي إزمالت كم زمالتي تاريخ زيو لك قال كبل له ما حدا أرتيست سنتي رأسك حتبه على مالتي تردي كنا ناي حجة أبكم زيادة تاخن بلاد صراحة قدمها بالناجي كل سب بوليتيكي يعني كونس أرتيست قابلنا أرتيست دملكت قدات يقبر له نحرينا قرب واحد بلاكاي كن بزح كم زي دندن بولوجن تمكس قصت دلوا وين يسمعني يغني لنا يقوم هو زياس كم عيه جزادو كان حزة مهنياتو ندحر سنة بابا انتنا بحبشة بدمرينا بقول كسبة زي كونس بوجله ويكابتاشو من الزارب سلازلنا حجي من الوقت كامبالا أو بزح سقات هتلو نتي زمت سبيخون وتا ويكانت خسر عزقل مسوخان بزح قفات كلو حجي من الوقت أبزي والكسبات ببولكو زجبر نجارات كله يخلي جنكا نتي من سي ويكا نتي زلو أب نامنت أب كامبالا نزنبر زلو من سي ويكا نعمك غير زخن نجار استوست سقوم تتات ويا كايدات اللوديوم دحرتنا كورو من الوقت أبقى لقات أمي تزيكوينم كومو بوزح بتورنو فيلن مالتي زي من الوقت كما سايمن تعزاهم ياكوب اللهم مالتي إذا سوى نعاك زخاخرة دليا منياتو انتهي أبزي استفل لي عود زنتف سحبت له تواساتي تم أفتح عود سنت بب زلوس بزح حسابات له حجي انتهي أبتي ناي عبيت له ناي نوع زي سحبتي تمكرو صبوا زلو كاني أبتي سنت ببكا ملكت زلو مالتي ناش تخاني نفعت علو خاني زبقوسو أبصرح مالتي ترى انتهي زي اليوم كم زعج خان بخميكا نتحيزو مزلو بفقرسي بخميكا كاد معلو خمس خلو من قدتات كريوم زيدو اللي خان بزحت قالوا حجي من البعض زي ما قلت متربات زيهم أي تراخبون له أنا كابز زري أبز عد مالتي حجي زي ما قلت متربات كراخبوا له زخل أجات عميتات تزفتر بز أجات عم مالتيو كالي جن أبزي تمن سي ولاتي أبتي سنة بابا زي كونس أبت حبشة وتخلي من سي تكابتي عود سنة باب زنة أب ون تمن سيون بعمس بزحنا جري قبري بعمو مالتي أب كامبالا كسب زهلوا حجي انتهينا
ከምዚ ዝተጨበጠ ነገር ግን እዝን ዝንጌርናስ እዚ ከዓ ውፅኢት ረኺብና ኣሎ ለና ክሳብ ዘይበልና ግን ምናልባት ኣነ ቁርብ ደፊረ እወ ዝን ተሰሪሑ ወይ ሰሪሕና ግን ክብል ኣይደፍርን ማለት እዩ ኦኬ ያኔልና ፍሻላ ኣነ ምናልባት ተን ዝግበራ ወይ ዝፈርያ ዘለዋ ንጥፈታት ድሩት ኮይኒ ድስማዕኒ ሓደ ሰብ ዝኾነ ሓሙሽተ ናይ ስምዒት ህዋሳት እዩ ዘለዎ ውህደት እንተዳሊኻ ከም ሻድሻይ ህዋስ ክንሪኦ ንኽእል ኢና ማለት እዩ ሕጂ ኩሎም እቶም በብ ነጥፈታቶም ወይ በብ ሞዮም ዘበርክትዎ ነቲ ምህናፅ ናይቲ እንሓስቦ ዘለና መንእሰይ ኤርትራ እንተዳ ተዋሂዶም ነዚ ተጀሚሩ ዘሎ ኣብቲ ናይ መጻኢ ሓደ ጭቡጥ ዝኾነ ነገራት ከብል ይኽእል እዩ ስለዚ ከም ተበግሶ ወይ ከም ተርእዮታት እዚ ኣብ ካምፓላ ዝረአ ዘሎ ኢሶኬ ጽቡቕ ማለት እዩ ኣብ ናይ ገዛ ርሶም ፍቕሪ ሓድሕድ ገለ ኣበርክቶ ናይ ሞያዊ ሓገዝ ንሓድሕድ ምብርኻት እዚ ዘሎ እዩ ማለት እዩ ኪንኡ ግን ብዓቢ ብሓደ ዓቢ ቁም ነገር ውህደት እንተዳ ጌርካ ልክዕ ከማ ኣብ ሓደ ሰብ ሻድሻይ ህዋስ ኮይኑ ክቕፅል ይኽእል እዩ ማለት እዩ ኣነስ እንታይ ክብል ደለ እቲ ኣብ ካምፓላ ዘለዉ ከም ስነ ጥበበኛታት እንታይን ከመይን ኣሎ ኣብ ዝብል እቲ ክስታይ ኣነ ከም ትዕዝብተይ እታ ተኸታታሊት ፊልም ካምፓላ ምስ ጀመረት ካብ ብድሕሪኡ ደሓን ምንቅስቓስ ተራእዩ እዩ ማለት እዩ ሕጂ ብዙሕ ክስታያት መሰናኽላት ኣሎ እቶም ኣብዚ ዝመፁ ተዋሳእቲ ጀመርቲኦም ኣብ ሓንቲ ጀሚሮም ኣብ መወዳእታ እውን ዝኣብይዎም ገሊኦም ኣብዚ ዕሽኻኒ ኣብዚ ኣለቢንካኒ ኣምፂፅካኒ ገለ ዝብሉ እውን ብዙሓት ኣለዉ ሕጂ መዓት መሰናኽላት ኣሎ እቲ ምንቅስቓስ ግን ደስ ዝብለካ እዩ ካልእ ኣብዚ ዓዲ ዝበዝሕ መመረቕታ ናይ ትካላት ብብዝሒ ነይሩ እዩ ነዚ ዝሰብር ከዓኒ ጎይቶኦም ሳህለ ነብስኻ ምኽኣል ትብል መፅሓፍ መመረቕታ ዝገበረ ጀማሪ ማለት እዩ ኣርኢና ማለት እዩ ናይ መፅሓፍ ሃዋርያ ከዓ ኮይኑልና ማለት እዩ ሕጂ ከምዚ ክስታይሲ ሓደ ንሱ ከዓ ሓንቲ ማዕፆስ ከፊትልና ኣሎ ማለት እዩ እቲ ናይ ፊልም ተኸፊቱ እቲ ከዓ ከም ተኸፊት ኣላ ማለት እዩ ብሜድያ ከዓኒ ጃዮ ከዓ ኣብዚ ኣሎ ሕጂ እቲ ኣበርክቶ እቲ ናይ ስነ ጥበበኛታት ሕጂ እቲ ምትእኻብ ጥራይ ዘይኮነሲ ኣብ ተግባራዊ ተሰጋጊሩ ጽቡቕ ምንቕቓሕ ዝገብረሉ ዘሎ ኮይኑ ዝስማዓኒ ሓንቲ ዘይተግበርናያ ዘለና ተኣኪብና ይህን ምሂን ንበሃል ሓንቲ ተገይረያ ኣይርሳዕኒ ኣይነበርኩን ዳኣ ነበር ጃዮ ዝወደባ ነይረያ ሓንቲ ግዜ ተኻይደ ኣብ ሓድሽ ዓመት ብጃዮ ናቱ ክሰርዕ ይኽእል ይኸውን ኣይፈልጥን ኣትሊስት ግን ሰሙናዊ ከምዚ ፍሻለ ተስፋይ ኩሉ ግዜ ይብላይ ኣትሊስት ሰሙናዊ ሲ እቲ ሓፂር ዛንታ ዘምፅእ እዩ ግጥሚ ዘምፅእ እዩ ገለ ኣርቲክል ዘምፅእ እዩ ዝተፈላለየ ዓይነት ኣብ ሰሙን ሲ ተኣኪብና ንግበር ዋላ ናይ ቡን ሲ ባዕለይ ክኸፍሎ እኽእል ፍሻለ ኣሎ ቅድመይ ከምኡ ይብለኒ ትማል እውን ከምኡ ኢሉ ሕጂ እዚኣ ጥራይና ዘይተግበርናያ ዘለና እምበር እቲ ናይ ምንቕቓሕ ዋላ ዝበዝሕ ስነ ጥበበኛ እውን ናበይ ክትኸይድ ትደሊ ተልከ ኣብ ዝኾነ ኩርና ዓለም ዘሎ ካምፓላ እዩ ዝብለካ ሕጂ እቲ ዝበዝሕ ከምዚ ኣብ ሰማንያታት ኣብ ናይ ኩሎም ደረፍቲ ስነ ጥበበኛ መተኣኻኸቢ ነይራ ኣብ ስዑዲ ኣብ ጅዳ እያ ነይራ ናይ ኩሉ ስነ ጥበበኛታት ከዓኒ ሕጂ ኣብዚኣ ከም መሳግሮ ኣብዚኣ ካብዚ እዩ ኩሉ ሰብ ዝኸይድ መሳግሮ ናይ ስነ ጥበባውያን ኣብዚ ኮይና ይስራን ሕጂ እቲ ኣበርክቶ ኣብ ግብራዊ ኣብዚ ዝሓለፈ 2 ዓመት ጀሚሩ ኣሎ I hope أبرتنا خنسر. إرنا هنا إذاعة إرنا الدولية. كوصل حسيب بتاعي تسفيت من الوقت بينك خون يخلمبر أتي كم تبغصو ناي مصحف كسايزلهم حنتي تنسيت بال كساي جميرنا مالتيو قطنت له صحفت له ناي ابكم ابت ناي سنه طبب هيوت زلو حجي بستفعل غزيات ركبات غيرنا حد ناي غزارسو راي زلو وي دما خسيدلو انتاي تي علامه انت دايلنا حفشو علامه اذا حجي زلعل زلو رستي نيرو
ኣብቲ ኣጋጣሚ 6 ሰባት 7 ሰባት ኢና ነርና መንእሰይሲ እንታይ ያበርክቶ ንገብር ኢና ነዚ ሕጂ ነልዕሎ ዘለና ኩሉ ኢና ኣቢልና ዋላ ብጽሑፉን ኣስፊርና ነርና ነት መንእሰይሲ እንታይ ክንገብረሉ ኣለና ብምንታይ መልክዕ ስለዚ ካብ ናይ ገዛ ርስና ምልዋጽ ጀሚርና ንሓድሕና ኻኒ ንተሃናነጽ ድሕሪዩ ሓደ ባይታ ፈጢርካ ከምዚ ክትብሎ ጽናሕካ መጽዋዕታ ንገብር ሞ ዝኾነ ኤርትራዊ መጽዩ ነቲ ዝተቐረበ 2-3 መዓልቲ ወይ መካትዒ ኣርእስቲ ወይ ድማ ሓደ ፍርያት ግጥሚ ድዩ ሓጺር ዛንታ ዲ ገለ ኣቕሪብካ ወይ ተዋስኦ እውን ኣቕሪብካ ብኸምኡ እንዳዓበየ ዝኸይድ ኢልና ኢና ተበጊስና ሜይቢ ኣብ ቀጻሊ ኸኣኒ ቀጻልና ዘለዎ ስራሕ ምስ ካልኦት ምዋሃድ ጌርካ ኸኣኒ ክመጽእ ይኽእል እዩ ምናልባት ተወሳኺ ስለ ዘለዎ ባዕሉ ቴንክ ዩ ጎይተማ ዘኻኺርካኒ ከምዚ ገና ኣብ ምጅማር ስለ ዘላ ከምኡ እንታይ ኢና ኢልና ኣብ ስራሕና መጀመርታ ኣብ ስራሕ ምስ ጎይቶም ብሓደ ንሰርሕና ካልኦት እውን ከማን ኣለዉ ኣብኡ ብዝተዓዘብናዮ እቲ ኩነታሲ ዋይ ንሕና ስለምንታይ ኢና ኩሉ ግዜ ከምዚ ሰዓብቲ ጥራይ ክንከውንስ ንኽእል ሓደ ግዜ ሲ ባይታ ፈጢርና ንሕና ከም መራሕቲ ክንኮነሉ ንኽእል ኣጋጣሚታት ወይ ተዓቕምታት የብልና እንዲኑ ስለዚ እስከ ነብስና ንፈትሽ ተባሂልና ዘበገስና እያ ገና ሕጂ እውን ኣብ ከምኡ ኣብ ምብግጋስ ኣላ ዝያዳ ጽቡቕ ገይሩ እውን ኣዘኪርንን ብዘይቀላዕለም ረሲዓ ነይረ ማለት እዩ እቲ ሓሳብሲ ከምፃ ግባኣኒ ነይሩ ግን ጽቡቕ ዘኪርዋ ስንታይ እዩ ብሓፈሻ ኣብቲ ዓውዲ ጽሑፍ ዝነጥፉ ሰባት ሞኖ ንሰባት ከዓዲምካስ ከም ሓደ ባይታ ኮይኑ ግን ከኣኒ ሞያውያን ዳዓድምካ እውን ንመንእሰያሲ ካብቲ ሞያውያን እንታይ ከድሊና ኽእሉ ከድልይዎ ኽእሉ ሓደ ሞያውሲ በቲ እሱ ዝሰርሓሉ ወይ ከዓ ኣብቲ ንሱ ዝመልኮ ሞያስ ከመሓላልፈሉ ዝደሊ መድረኽ ወይ ኣጋጣሚታት ዕድላት እንዳፈጠርካ ምስ መንእሰያት ምርኻብ ወይ ከዓ ምስ ወላድን ውሉድን ምርኻብ ያቲ ሓሳብ ያዳ እዚኣ ቀሲልና ተኣሸውን ገብረላ ከም ሓሳብ ተታሓይዝ እኽእል እዩ ኣብታ ናይ መወዳእታ ዛዕባና ክንሓልፍ ኢና እዚ ደጊመ ብሽም ተኸታተልቲ መደብ መንእሰያት ኣብ ሬድዮ ኤርና ከመስግነኩም ፈቱ ከምኡውን ንጃየት ሩዝ ነዚ ጋጣሚ እዚ ብምትሕባርኩም ከመስግነኩም ፈቱ መንእሰያት ኢና ከም መንእሰያት ኣብ ዛዕባና ተኣኪብና ኣለና ኣብ ጉዳይና ተኣኪብና ኣለና ኣብ ጉዳይና ይህን ምሂን ክንባሃል ውሽጥና ደፊእና ኣሎ ኣካል ናይዚ ኣካል ቶም መንእሰያት ኣብ ስደት ንርከብ ኣብ ዝተፈላለየ ከባቢታት ዓለም ማለት እዩ ኣብ ውሽጢ ዓድና ዝተፈላለዩ ምንቅስቃሳት ይረኣዩ ኣለዉ ዝተፈላለዩ ብልጭታት ናይ መንእሰያት ይረኣዩ ከም ዘሎ ብገለገለ ነገራት ሽትተና ኣሎ ነቲ ንእሽተይ ቁልዒ ምውላዕ ንእሽተይ ቁልዒ ናይ መንእሰያት ኣብ ሃገርና ንሕና ኣብ ደገ ከም ዘለና ዝሓመም በቲ ጉዳይ ዓድና በቲ ጉዳይ ኩነታትና ዝሓመምና መንእሰያት ከም ዘለና እንታይ ዓይነት ግብራዊ ደገፍ ክንህቦ ንኽእል ነቲ ናይ ውሽጢ ዓድና ምውልላዕ ናይቲ ቁልዒ ሕጂ ኩሉ ግዜ እንታይ እቲ ግብራዊ ደገፍ እኳ ይወሃብ ኣሎ እቲ ኣብ ውሽጢ ሕጂ እቲ ኣብ ውሽጢ ኤርትራ ዝርአ ዘሎ ቁልዕታት ወይ ከዓ በለጭታት መመላእታ ደኽንብሎ ኣይ ቲንክ መመላእታ ይመስለኒ መመላእታ ናይቲ ኣብ ዝተፈላለዩ ኣጋጣሚታት ወይ ከዓ እዋናት ክርአ ዝጸንሐ ናቱ መመላእታ እዩ ማለት እዩ ስለዚ ነዚ ኸ እንታይና ወይ ከዓ ኣብኡ ክሳብ ክንደይና ንዑ ኻኒ ሓደ እቲ ሓበሬታ ፈልፈልቲ ምዃን ከገድሰና እሱ ኸ እንታይ ማስቲ እቲ ኣብ ውሽጢ ዝግበር ዘለዉ ነገራት ከመይ ጌርና ነቲ ኣብ ውሽጢ ዘለዉ ክፍለጡ ኣይክእሉን እዮም ዝበሃሉ ነገራት በርቢርና ውፅኢና ኻኒ ከምዚ ንንፋስ ምሃብ ሕጂ ንንፋስ ናሃብ ክልክሎ እንታይ ኣብ ሓደ ኣብዚያ ገዛ እዚኣ እንታይ ተሰሪሓላ ብዘይካ ዘማብ ዘለና ዝኾነ ክፈለጥ ኣይክእልኒ ሕጂ ናይቲ ደገ ዘሎ ሓይሊ ወይ ከዓ ካብዚያ ዘለና ወፃኢ ግን ሓይሉናቱ ኣብዚ ገዛዝስ እንታይ ተሰሪሑ ኢሉ ድሕሪ ነቲ ዘሎ ሓይሊ ካብ ዝተፈላለዩ ኣጋጣሚታት ተጠቒሙ ከውፅእ እንድሕር ተኽኢሉ እዚ ሓደ ሓይሊ እዩ ማለት እዩ ስለዚ ምናልባት ከምኡ ዓይነት ሓይሊ ከድልየና እዩ ኣነ ግን እንታይ ዝብል እሱ መቐፀልታ ከምዚ ተመላላኢ ናቱ ስለ ዝኾነ ክልቲኦም ፓራረል ወይ ከዓ ማዕረ ዝኸዱ ዘለዉ እዮም ኢሉ ክገልፀ ደስ ብላን ያኔልና ፍሻለ ኩሉ ግዜ ትሓስብ እኒኻ ብዙሕ ነገር ትርኢ ብፍላይ ኣብዚ ደገ ምስ ወፃኻ ተጋኒኑ ዝቐርብ ብዙሕ ነገራት ኣሎ ግን ስቲል ገለ ነገራት ከ ኣሎ ማለት እዩ ሓደ ካብቲ ንስደት ምስ ወፃኻ ዘገርመካ ነገር እንታይ እዩ እቲ ኣብ ደገ ምስ ወፃኻ ትሪኦ ምፍላይ ናይቲ ሰብ እዩ ማለት እዩ እቲ ኣብ ደገ ዝቕመጥ ሰብ ኩሉ ነንበይኑ ገለ ኣተሓሳስባ ኣዝዩ
ፋሕ ጭንግራሕ ዝበለ ኣካይዳ ዘለዎ እዩ ሕጂ ነቲ ኣብ ውሽጢ ዘሎ ክንሕግዞ ንኽእል ንሕና ኣብ ውሽጥና ገለ ርግኣት ምፍጣር እዩ ማለት እቲ ብደገ ዘሎ ሰብ እዩ እቲ ዝበዝሕ እቲ ፋሕፋሕ ዘምፆ ዘሎ እዚ ድማ እቲ ደይ ምርድዳእ ናይቲ ብዘሎ ድማ ነቲ ኣብ ውሽጢ ዘሎ ኣካይዳ ድማ ዝያዳ ሓይሊ ይፈጥረሉ ኣሎ ስለዚ ናይቶም መንእስያት ዝገብርዎ ምንቅስቃስ ድማ ኣድማዕ ክኸውን ኣይክእልን ማለት እዩ ሕጂ ዝዓበየ ደገፍ ክግበር ክንገብረሉ ንኽእል እቲ ኩሉ ኣብ ደገ ዘሎ ተሓሳስባ እቲ ኩሉ እዚ ናይ ዓዲ ተሓሳስባ ኹን እዚ ኣዝዩ ፋሕ ጭንግራሕ ዝበለ ተሓሳስባ ዘሎ እንዳፅበበ ክኸይድ ኣለዎ ንሕና ንራዳዳ እሞ ሽዑ እዚ ኩሉ ኣብ ደገ ዘሎ ሰብ እንተደኣ ገለ ርግኣት እንተደኣ ፈጢሩ ካብዚ ዝዓቢ ሓይሊ ነቶም ኣብ ውሽጢ ዘለዉ መንእስያት ኩሉ ኣይክእልን እዩ ብናይ ተሓሳስባ ስለዚ ግብራዊ ደገፍ ነቲ ኣብ ውሽጢ ዓድና ዘሎ ምንቅስቃሳት ናይቲ ሓይሊ ዘሎ ናይቲ ደገ ዘሎ ሓይሊ ኣብ ሓድነት ምምፃእ እዩ ሓድነት ምምፃእ እዩ ኣዝዩ ዓቢ ሓይሊ ኮይኑ ይረአየና ይቕኒልና ኣሌክሳንደር ኦኬ ኢልዎ እንዲሁ እቲ ደገፍ ናትና ማለት እዩ ክኸውን ዘሎ ሕጂ መብዛሕትኡ ግዜ ተሪኸ ማለት እዩ ኩሉ ሰብ ምሽ ወፅእ ሓደ ሰብሲ ከምዚ ነብሱ ርሳዕ ነዚ ልዱ ተሰዲዱ ገለ በሃል ሕጂ እንታይ ክኸውን ከም መመሰለ ኣብነት ትኸውን ሕጂ እቲ ውሽጢ ሓይሊ ዘሎ ሕጂ እቲ ውሽጢ ዘሎ ምውዳር ኣሎና ንሕዱ ካብ ገዛ መፂኻ ወደይ ከምዚ ገይርለ ወድኻ እቲያኻ ወላ ሓደ ዘይገበረ ብዓብዪ ካብቲ ስምረት ማለት እዩ እቲ ወላድሲ ከም ሰብ ወፂኡ ውላዶ ሓደ ወላድሲ ክምፍቕርን ስኒትን ክነብር ከሎ ሓደ መወሳይ ንዑ ወላ ገንዘባይ ስደሉሲ ሓደ መወሳይ ሕጂ እቲ ዛዕብየት ክንገብሮ ዝግባአና ብዙሕ ነይሩ ረአ ነይሩ ኣብ ማስ ሜድያታት ግለ ዝወፅእ ነበር ማለት እዩ ንሕና ሕዶም እቶም ኤርትራውያን ተኣኪቦም ክበኣሱ ከብሉ ገለ ከም ኤርትራ ኮንካ ከማን ክትሪኦ ከለኻ ብጣዕሚ ኢኻ ትስጋእ ማለት እዩ ወላ እቲ ምኽንያት ጠንቂ እናፈለጥካ ከለኻ ማለት እዩ ሕጂ ነዚ ስለምንታይ ኢና ሽግራትና ንፅውር ማለት እዩ ካልኣይሲ ሓንሳ እንታይ ኣለኻ ታሪኻ መብዛሕትኡ ብዛዕዲ ታሪኻ ማለት እዩ ንሓዉ ክፈጎ ቅትሎ ደሊ ሓደ ዝወዲ ዓዲ መፂኻ ጠጦቶ ኢልኻ ፈሪሑ ኣብ ሽንጡ ኣብ ስሪ ክሸን ደሊ ጥባዕ ንኡ ግን ተሓዊ መፂኡ ካብ ሽጉሩ ክወፅኦ ዝኽእል እቲ ቀዳማይ ነገር ሕጂ ካብ ንውሽጢ ዘይኮናስ ናይና ሕድሕድና ኣብዚ ማለት እዩ ምስ ንዳጋገፍ ሓደ ነገር ኣብነት ምስ ንኾንና ነቶም ውሽጢ ከነቕሱኖም ከነብሎም ንኽእል ማለት እዩ ካልኣይ ከዓ ሞራል ክንቦም ንኽእል እቲ ዝዓበየ ነገርሲ ኣብቲ ደገ ዘለና ሓደ ሰብ ነፍሱ ምስ ኸበራ ግድነት ኢኻ ንብፃኢ ክፍቅር ከኽብሮ ክፍቅሮ ማለት እዩ ሓድሕድ ምክባር እዩ እዚ እቲ ምክባር ኢኻ ሓደ ነገር ክቕስን ዝኽእል ማለት እዩ ብረ ውሽጢ ዘሎ ዳ ወላ ሓንቲ ምስ ፍቕሮም ምስ ክብሮም ወላ ሓደ ከምኡ ኢሎም ዘሎ ኩላ እንተ ክንወፅእ ከለና ኮ ብስነ ስርዓት ከምኡ ኢልና ወፂና ኣብዚ ምስ ወፀና ግን ንሱ ስለምንታይ ዘይንቕፅሎ እዚኣ ትኾን ዘላ ንሱ ቐፂልና ግን ከምቲ ገዛና ኮይና ተሰሚዕና ዝነብርቲ ኮይና ግን ኩል ነገራት ኣርያ ክንከውን ንኽእልና ይቕኒልና ደንደን ዘሎ ይመስለኒ ምናልባት እታ ነጥቢ ንሳይ እታ ሓድነት ምህላው እዩ ዝያዳ ኸኒ ካብቲ ኣብ ውሽጢ ዓዲ ዘሎ ነፀብራቕ ናይ ምፍልላይሲ ኣብዚ ብደገ እዩ ዝያዳ ክሳይ ዝኸውን ኣረኣያታት ይሰፍሕ ስለዚ ነቲ ዘሎ ጋግ ክፀብብ ክኽእል ኣለዎ እቲ ሓድነት እንተ ደኣ መፂኻ ብኡ መጠን ከዓ ፍቕሪ ክብርታት ኩሉ ሓሊኻ ነቲ ከም ዕላማ ዝሓዝካዮ ኣብ ሸቶ ንኽተብፅሖ ዝቐለለ መንገዲ ይኸውን ማለት እዩ ስለዚ ኣረኣያታት ብኩሉ ክሰፍሕ እኳ እንተሎ እቲ ዘሎ ናይ ፀቢብነት ጋግን ዝያዳ ካብቲ ዘለዎ ናይ ምፍልላይ ክፀብብ እዩ ዘሎ ኣብዚ ግዜ ስለዚ ሓድነት ይህሉ ማለት እዩ ኪነ ሓድነት ከዓ እቲ ክደልዮ ዝመፅእ ለውጥኻ ብኡ ክመፅእ ክእል ማለት እዩ ምንቅስቃስ ናይ ተምሃሮ ወይ እውን መንእስያት ኣብ ውሽጢ ዓዲ ይቀላቀል ኣሎ ሕጂ እቶም ኣብ ደገ ዘለና ኸ እንታይ እዩ ኣበርክቶ ክህልወልና ዘለዎ ዝብል እዩ ሕጂ እቲ ኣብ ዓዲ ዘሎ ንሕና ተወዲእና እንዲና ወፂና እቲ ናይ ምንቅስቃስ ተምሃሮ ከዓ ገና ቅድሚ ሰባ ምውራዱስ ናይ ምንቅስቃስ ስምዒታት ኣላዓዒሉ ኣሎ ርኢና ኢና ኣብ መንደቃት ዝተፃሓፈ ገለመለ ብማስ ሜድያ ርኢና ኣለና ኣብ ዝተፈላለየ ማለት እዩ ሕጂ ነቲ ኣብ ውሽጢ ዘሎ ስምዒታት ንሕና ደገፍና ብማስ ሜድያ ኢና ክንቦ ንኽእል ኤሪሳት ኣላ ኤሬና ኣለዉ ሕጂ ንዓኣቶም እንድሕር ብመንገዶምን ብኻልእ ዋላ ብናይ ፌስቡክ ይኹን ብገለ ይኹን ብዝተፈላለየ ዓይነት መራኸቢ ነቶም ኣብ ውሽጢ ዓዲ ዘለዉ ሞቲቬትድ እንድሕር ተገይርናዮም እቲ ዝተወልዐ ቁልዒ ናብ እሳተ ጎመራ ክቕየር ይኽእል እዩ
اندحر ناتنا دفيت اندحر تقنيسو جن يتفق مالتي رينا من ابت ناي 10 سنه زنبره اب ناي اخريا تي منسي زقتلو مالتي صغير مزيو ابت داس ياكل يلو ربيشوم تقاتيلو مالتي ملؤسو مغله تصحيف نيرو قال مالتي حجي زوم ناي منسيات كاني تناي مغوهار تناي مندق مصحف قال مله كانسو مصيلو اتي اب دغه زلنا خاني اتناي زلو تناي مفللاي ناي منقصاص سمعتاوي اب صفحات زلو فلطتن هدات سخينكا ناي محسابن اندحر تعبينايو فول انفورميشن اندحر تهبنايوم صبقي تي اب عصو سلا زلو نساتم انتاي ز اتاسفالو كرمي شدشور حزمص حدا اركي نغرني ناي بحقي مس وصاخوسي يتحقي فليته ابو خلخوسي انت ديم ابت دغزلو ستاديم كمزي ገንዘብ እንዳአረዩ ጽባህ ንጎ ስልጣን ከሐዘ خنرينا خنقصلنا كلن ابزي نحنا خصاي እንዳገበርና አቡ خصاي ገለኢና ንብል ነርና ቶም ናትካ ወለዶ መሳተው ሀገርስ ኮሙ አይነት ስእሊ ዘለዎም ምክንያቱ አይን ፈልጥና አክሰስ ናይ ኢንተርኔት የለ ገለ የለ ክስታዩ ዳይሬክት አተዋንካሲ ንሓንት መሰጅ ንኸተንብብ ቲ ናይ ኢንተርኔት ጸገም ኮሙ ስለዘጋጥም ሕጂ ኮሙ ናይ በሐቂ አነ ዝብለካ ዘሎ ከምዚ ገለይልና ማለት እዩ ሕጂ ንሕና ሞር ኢንፎርሜሽን ሓበሬታታት ክስታያት ነቲ ኣብ ውሽጢ ዘሎ ክንቦ ክንክላለና ይብል ማለት እዩ ያኔልና ተስዊት أنا فليز بلت حسب اللاتني أبزا كتب لواد صنعهم كمزي أبي إرتراس بزح بلجتها خمزيتات تريوتات الله أب كل عالمكم هي مالتي بلج دبل نجاراتي الله يموت يوم نحدا لوتي يمت ويون نحدا كبابون نبينو كمو نجارات متي أب كامبلان ريو أمريكان ريو أب كل الله مالتي تي بلجتها يكمت خلو كمون بزح نجاراتون تسمعها بزح نجاراتون تموعون تسأجم دلوين أي سمعنا قليل نجاري نحدا نجار كتوعوا هو كتب له قال إذا كم حدا أبي إيش أي أنا مالتيو لمن تاي خم زيريو تي بلجتها وايو بلجتها ونقول له شو قال فلوت نجاري مالتيو كم زي ديتيلز لازم يقولوا عمقودا فلوتوس لازم يقولوا طبلا يخون ما كالتفقا ياسس مالتيو منات سرت يقولون أبغاقسا يقولون نقحات يلن رديت يلن كنا يدولوتي منسي مالتيو حجي زيادة أنا مستعد مالت كلي هو أبو مستعد ولا أبدك مالتي كله حج كم حدا ريتوس نعوم كم زي أفلت أخنبو مالنا زيادة قلبهم كنبو مالنا أبكندي أنا زيادة أنت يدسم بلني زيادة تي منسي كنكح تدسرح له نقحي منات أنت يخون له كم زي أشاف حزبهم يوم نويح عمتات أفتي نقول لنا بارتات كده مالتي شاف كنا يكون أنت مسرتاوي نقدر تبوقسو تي حج أنت نهنا أزرق زلوا ملو معلتي تبوقنا وعنا بحدا أرست مالتيو حجي تخلو خن قلت صلوا على فيروس كلا لو مجمرتا بزعبا هذا قداي كتزارب تون كاب بزعبا هذا قداي عبي نجر كوينو كقتل قال دحر حساب تقوينو أبزر قالتناهم أزيم عبيت فيروس على مالتيو سوم كلا يلوم سوم كيتا عليو أتي لو تروق لازمت كم بلشتاي دتأفق زي بناتيريتو فلي بزولا مالتيو يعني لا يقوم لباو مسكاني بشم بزي أبزي أب كتما كامبالا بمتحبار جايوثروز زتمن إسيات كان كايد فقادينيا تاتناكم كمسكنكم فوتو أمود أتا حنتي رئيتو خسمع مدلو خاب كلاتكم كاب كلاتنا مالتي كم تيب حزيات صنحكو زعبايا سرعات سجف إيدكم زلوا وي عبي مخانو جالس درجة بمولو من السب بمولو أخن بالقوات زي كأننا بزح سبجن أب رأسو حزب ولا جن حرنة أوجن ولا مسوات أمالتي سلازي رجوت إخاءات سرعات كندو جف كم زي كونه ويكندو حيال كم زي كونه سلازي نازت ما حرنتنا بخم يكن أوجن خال من البعض بخم يكن الرجاجز أو يكن تيلنا تناتنا عمل خاختا ويكاب نجرا زلنا الرأي نعملت أبزح حلف العليان يرنا كان من سالس زنبرت يا بروك زمسا ناي آيسبرغ مالتي حاجة هو اللي زي أبا آيسبرغ كنتاي زي أبناي أتلانتيكا وكيانوس يزركب تي 10 ميتاويت ناي تبرد رأي لعلى صفحة بحر الزرع 9 ميتاويت كن عراني حاجة بومنصر كان تيام زولو كل جزء أبى دك سبات مالتيو تي knowledge and skills بحال 10 ميتاويت يطرأي زحز مال نحد سب 9 ميتاويت كن تناتو
ፖዚቲቭ ኣቲቱድ ኮይኑስ ፖዚቲቭ ክኸውን ይኽእል ኔጋቲቭ ግን ከዓ እቲ ኣመለኻኽታ ስለዚ እዚ ኩሉ ክንዕወተሉ ንኽእል ወይ ከዓ ዝሰኣናዮ ነገር ክንረኽቦ ኣብ ውሽጥና ዝጎደለና ነገር ክንመልኣሉ ንኽእል እቲ ናትና ሰብ ውልቃዊ ኣተሓሳስባ ወይ ከዓ ኣረዳዳእናቱ ኣብ ነገራት ዘለዎ ኣገናዝባ እቲ ናይ ንነገራት ኣድቂካ ንዓሚኳን ብኩሉ ማእዝናት ናይ ምጥማት ዓቕምታትና ብምሕያል ኢና ነቲ ከም ሓደ ዘየለ ነገር ግን ከዓ ከም ዘሎ ጌርና ንቐርፅሎ ዘለና ክንስዕሮ ንኽእል ሲ እቲ ናትና ኣብ ነገራት ዘለና ኣጠማምታ ኣመለኻኽታ ተኣረዳድኣ እቲ ናይ ክገብርን መንፈስ ከዓኒ ንሓደ ነገር ከዓኒ ክንስዕሮ ኣነስ ክስዕሮ ይኽእል ነዚ ኣብ ቅድመይ ዘሎ ነገር ክስዕሮ ይኽእል ዝብል እምነት ምዝህልወና ብከምዚ ነቲ ዘሎ ነገር ክንኣልዮ ወይ እውን እቲ ናትና ሓርነትና እውን ክንእውይ ንኽእልና ይብል ማለት ፍርሕሲ ከምዚ ብሓደ መዓልቲ ይኮነን ዝመፅእ ተሪኸ ማለት እዩ ኩሉ ዝመነሰይ ዘሎ ሲ ጃጅ እዩ መፂ ማለት እዩ ኣብ ኤርትራ ጃጅ ሓደ ሰብ እዩ 20 ሰብ ብሓንቲ በትሪ ሒዙ ኸይድ ነይሩ ከምዚ ናይ ሞጋሰ ምሻለ ሓደ በትሪ ዝሓዘ ስሚት ኣብ ዑርሲ ብርታዕ ዝበሃሉ ሲ ጓሲቦም እዩ ዝኸይድ ሰብና ከዓ ብኸም እዩ መፂ ምስ ፍርሑ ማለት እዩ ተላስካ ከምዚ ሓደ ሶማላዊ ሲ ተኣሲሩ ሲ ብኸመይ ነታ ሰንሰለት ሲ ብኸመይ ፈትሓ ከይተጨነቐ ዝሓድር ከይደቀሰ ዝሓድር ኤርትራዊ ግን ከይትፍትሖ እዩ ክሕልዋ ዝሓድር እዚ ትፍርሒ እዩ ዘሎ ማለት እዩ እቲ ትፍርሒ ምስ ምዃኑ ከንታስከ እንታይ መፂ ሽዑ እንታይ ገደሰኒ መፂ ማለት እዩ ዝኾነ ብዚ ተዕልል ኢኻ ከምዚ ከምስሎ ሲ ብእንታይ ገደሰኒ ገሉ ነገርካ ማለት እዩ ወይ ከዓ ከምዚ ክገብሩኻ ክእሉ እቲ ሰብ ትፍርሑ ቀቢሩ ዝነብር ሰብ የለን ትፍርሑ እዩ ናራገፈ ዝኸይድ ሰብ ከዓ ተቐቢሉኻ መሊስኻ ናብ ካልእ ራገፍ ዝለመድናዮ ፍርሒ ኣለና ማለት እቲ ፍርሒ ስወ ብሓደ መዓልቲ ዝመፀ ኣይኮነን ነዊሕ ገይሩ ካብ ዝኽእሉ 20 ገለን ዓመታት ምስ ፍርሒ እዩ ሒዙ መፂ ወዲ ሰብ እቲ ብሓደ መዓልቲ ዝጠፋ ኣይኮነን ግን እቲ ሰብ ብኸመይ ካብ ፍርሕኻ ትወፅእ ኢልካ ሲ ምንጋር ጥራሕ እዩ እቲ ሓርነትካ ሲ ኣብ ውሽጥኻ እዩ ካብ ነፍስኻ እዩ ሓርነትካ ኢልካ ሲ ንሓደ ሰብ ሲ ክተረድኦ ትኽእል ኢኻ ማለት እዩ ካብዚ ክዛረቡ ምስማዓኹም ሓደ ነገር ዘኪረ ማለት እዩ ዛንታ ዘኪረ ሓንቲ ኣብ ህንዲ ሓደ በፃሒ ናይ ሓራምዝ ዝነበረ ሰርከስ ክርኢ ምስ ከደሲ እቶም ሓራምዝ ኣዝዮም ገዘፍቲ እዮም ዓበይቲ ሓራምዝ እቲ ተኣሲሮምሉ ዝነበሩ ገመድ ድማ ሓንቲ ንእሽቶ ገመድ ማለት እዩ ተደኒቑ ሓቲትዎም ነቶም ኣለይቲ ናይቶም ሓራምዝ ብኸመይ ደኣ ከምዚ ጌርኩም ትሕዝዎም በዚ ገመድስ ነዞም ሓራምዝ ትሕዝዎም ኢሎም ኖ ይተረዳእካን መጀመርያ ብህፃኖም ከለዉ ብኡ ጌርና ኣሲርናዮም ሽዑ ክንቀሳቀሱ ኣይክእሉን እዮም ነይሮም ነዚ ገመድ ኣስሮም ነይሩ ሕጂ ምስ ዓበዩ ድማ ልክዕ ከምኡ ኮይኑ ይስምዖም ስለዚ ክፍትኑ እውን ኣይሓስቡን እዮም ኢልዎ ማለት እዩ ሕጂ ልክዕ ከምኡ እዩ እቲ ታሪክና ዘሎ ማለት እዩ እቲ ሓንሳብ እቲ ተሓሳስባና ምስ ኢድና ምስ ሃብና ዋላ ክንብል ንኽእል ገለስ ብኡ ስጋ ሕጂ ተኣሲርና ንኸይድ ኣለና ግን ሓደ ካብኡ ዝዓቢ ሓይሊ ካብኡ ዝዓቢ መንፈስ ካብኡ ዝዓቢ ኣተሓሳስባን ብልሕን ዘለና ኢና ማለት እዩ ስለዚ ሓይሊ ዝኣረገ ስርዓት ስኻ ብሓይሊ መንእሰያት ኣይበለፅን እዩ ንብባል እዋ ኣጨቢቑ እምበር ያኔልና ኣሌክስ እቲ ሕጂ ኣብዚ ሕጂ እዋን እቲ መንእሰይ እንድዩ እቲ ዝዓበየ ሓይሊ ግን እቲ መንእሰይ ጃጅዩ ተደጒሉ ተዓኒዲ እዩ ፀኒሑ ማለት እዩ ኣብ ኤርትራ ከለኹ ሲ ኣብ እዚ ናይ 21 ጥሪ ወዲ ዓሊ ዘበለሉ ኣብኡ ነይረ ምስ ወረድኩ ግን ምስ ሓደ ኮነሬል ንዕልል ነርና صيله يعلل افي ذهبني يعلل دحراي تي كونريل تودي وي مثلا سمع تسفي تودي ايه اذا علوا اذا لوطي كاب حد كونريل كتمصيلكاس ايتصبيا يل ندير يقوم يل كاب كونريل كتمصيلك ايتصبيا يل ايه ليه نحنا كلهم كجنرالات حموتنا اميدا فسيسا يمصيا يلنا حجي كاب تحموتو زفسسه لو تركب لك وي علوا بعلوا وقت مصيا الكاس ايتبل تمصتونكم نسخاتكم يهم تمصتونكم سي نسخاتكم يهم بر اي نحنا اي نمصانينا حجي جن يلن حدا زانتا خانيرو اميدا كمزي حلنق ثورة خمزي حلنق خستاي كمزي نوي حاجه نزيات خاني كتسعر وقت قول لكم كمزي ابقالتسي نقدم نفسها خا تسعر
نفسخاسي تسعرا كاب طميت كاب صمئي كاب كل ነገር ማለት እዩ ሕጂ ነዚ ፍርሒ ሓለንግ ሰውራ ክስተያ ገለ ዝብል ኣብ ኩሉ ዝደጋገም ንዕኡታት ተስዒርኩሞ ቶም ኮነሬላት ዘይኮንስ እቶም ተራ ዘለኹም መንእስያት ብመንእስያት ዝመፀናፅነት ብመንእስያት ቃት ለውጢ ክመጽእ ኣለዎ እምበር ካብ ኣይኮነን ገለ የለን ማለት እዩ ሕጂ ነቲ ዘለና ፍርሒ ነቲ ዝመፀ ቢሂል ጌጋን ንዕኡ ምስ ወፃና ዋላ እንታይ ስዒርናዮ ገና ክንዕነዲና ገና ኣብ ምጅጃው ክንርከብ ኢና ማለት እዩ ንዕኡ ግን ክንስዕሮ ክንክእል ኣለና እቲ ሓይሊ ኸኣኒ ካብቲ ዝኣርገ ወለዶ እቲ ዘሎ መንእሰይ ወለዶ ይዓቢ ወይ ይስዕር ከም ዘሎ ከነብሎ ብዝና ሰብ ብዝና ከም ዘይነብር ሰብ ንነፍሱ ብምሕማቕ ነቲ ዛንታ ክፈልጦ ክኽእል ኣለዎ ማለት እዩ ሓራይ ምናልባት ኣነ ከምዚ እቲ ናይ ፍርሒ ንብሎሲ ክሊሽ ወይ ድማ እዚ ስቴሪዮታይፕ كوم عينت كويني مغنيات كم لمود كم قبول كم فلت ناي الرأيان نهاية تحسسبان حيز كهت متسي ولا بزواتيسي أنا بزح نقر تعزبيخا بقعات النهالوس قوانقاون ملكات النهالوسي بأسالتس ناي سدتنيا ورقة نمحزي سلمتها أنا بعليك سيدي كبرت بقوانقاي تقمنني كسابزت مهارتي زبز زراب زمالتي حجي تفرح جن كل جزء قالوا مسو مالتي كم لمود الرأي ويا تحسس با كم ستيريوتايب توسق والعسي نرس سألت الكاسي قالن سيت تريس نرس جن قالن سيت تريده ويممر تلكيخا نور تبعتها قلت راي جريد السولو حجي كم ستيريوتايب مالتي أبتي حليفوز مدرخ كم قبل كم لمود جيرو ويكا كم فلت ناي أتحسس باقريت ويمسنا تفرح مالتي سلازي نزف فرحزي كوجد يزلوه خميك سعرخ الخون تبيع هو تصلو تبعت ما قد دعوتي كل جزي كتصحف له ይሄን ምን ከባላሎ ከምዝ መድረክ ፈጢሩ ከዛራረባሎ ሐሳብ ከናይ መንግላጽ ነቲ ዝተሐረሞ ኣብ ውሽጥ ዓዲ ብ ውድ ዝኾነ ወይ ድማ ብ ኣዝዩ ጸቢብ ዝኾነ ናይ ኣፈላላይ ክሳይ አንግል ብምጥማት ኣብ ሓደ መድረክ ከምጾ ክኽእላሎ ማለት ከዛራረብ ክኽእላሎ ኣብ ሓደ ክሰምራሎ ቡ መልክዓ ነቲ ፍርሒ ዘውግደሉ መድረክ ይመጽ ማለት እዩ كورات عاش مدب من إسيات أبريدي إيرنا نزوا على الناب حفشة ذات من إسيات أبريدي إيرنا مالتي مدب من إسيات أبريدي إيرنا بمتحوار جاي تروس لباوم سجاناي دقيمة بشم تخطتلتي مدب من إسيات أبريدي إيرنا كمسكنكم فوتو تسفى قبر زات زي نعمتها كم ونزقت العمتات حدا جوباينا من إسيات إيرترا خوينو كعبنك قصلن تسفى قبرنا عمتا ويابزقت الجزيات معهم ونكرخبكم يغني لي بشم تخطتلتي مدب من إسيات أبريدي إيرنا راديو إيرنا ناتا دمسي إرتراويان زخبركم تخطتلتي مدب من إسيات نلوم زبلنا مدب كم استخطتلكم وإنيرو أبزمت سمون بخالق حستو كسبنا الرغب مسترفو مدبات راديو إيرنا نحدقكم بروخك أنا إذاعة إيرنا الدولية صوت أريتري مستقل راديو إيرنا ناتا دمسي إرتراويان